ايوه كرم كأخونا لومي سلام كما تكونوا قاعد حان مزاحونا حبشة اديكيشن لو مخا امس كبر ايانا الممرنان هنا مسينا زلنا نايلو مرئسنا خمتي ابتلع التريو زلهم اثيوبيا قطباو عبيت زي مهلاوا بسنكي ودب ويكا قيح بحري زي مهلاو دي ولا خاليو እዚ ሕቶታት ንክንምልስ ምስኪ ኢላ ስነ ቁጠባ ዶክተር ገብረ ኢና ብዘለና እቲ ዶክተር ገብረ ዝጥቀመሉ ዳታ ካብ ስርሓሉን ዝምህሮን ተምሃሮም ሰርች እዩ ስለዚ ቀድሚ ናብ ዶክተር ምባልና መሰጋገር ሙዚቃ ንእሽተይ ክንህብ ኣሕዋት ክሳብ መወዳእታ ተኸታተልና ገለ ሕቶታት ኣለኩም ከዓ ኣብ ታሕቲ ስለዱልና كرم ዋናዊት ገዳሲት ሙዚቃ يغنيلنا كبرتي غريا عدي سلام بار دقيمنا مسيناكم على مس دكتور يا دكتورنا بخاي تزبزح جزيرة بخاي كساب مود أتخطكاتلو بخبر نعدمكم أحوات يا أبتر استناتري واللهم انت أي تقطبا حفشاو بزعبا قطبا إنا هنزارب تالا يكونن قطباوي ملكعنا بيخيد كما يمثل كما ينيرو كما يكخوني خيل دكتوري واي سكرين شير قبر لني اوكي هو ما يلا اوكي قرم وال يغني اللينة عدمي نتا موسيقى كله مأتويت قداسيت موسيقى في ساعات زي كمو نبلولو جزيو قرنا نذكرلو جزيو سلازي بتاعمي قداسيت تا موسيقى كرمي نزي مدبنا مجمارنا بخوب مجمارنا ونا قداسي مالتي تمدبون تأساسر ايو زيا تعيش كالقسا قرمي مجمارنا زيا اوكي هاي تدلني عادي اوكي سلازم بقو مجمارنا تنبغي تي رستي كمزي تريو زلهم إثيوبيا طبعا عبيت زي مهلا بسنكي زي مهلاو ودب ويك اي بحر دي افدق اي بحر زي مهلاو دي حجي بقطبا تداخيم اللخ ويكا معبادة زي رئز اللخ تبل زلا يو حجي زي مزي حجي بإثيوبيا زغيد زولة زبحال زولة تتحازي اي مالتيو معناتو اي بحري نهانا يو عسب نهانا ارترا نهانا وين زبل زلفاتات بناي إثيوبيا سبسلطانات بزعت منجستون مالتيو نلعلاونت إرترا زجهز وستاتات بصعقو يكايدلو بقوج ملكعون كمزي زتتقسي كي بحرنا هنا يو عسبنا هنا يو إرترا العلاونت هاجر تكون أي نبران عينتو مالتيو نلعلاونت إرترا زجهز نلعلاونت جزاتا حدنت إرترا زجهز وستاتات كقبرو صنيح مالو يقبرونا له مالتيو تي دبلوماسياوي تي سنامراوي وق تجميري حجي انا بقى ኢትዮጵያ ብርእሲ ኤርትራ ውግእ ከም ዝኣወጀት እየ ዝሓስቦ ማለት እዩ ምክንያቱ እንታይ ደሊለው ስለዚ ነገርና ሕጂ ናይ ግዜ ሕቶ ይኹን ናይ ዓቕሚ ሕቶ ካልእ እዩ እሱ ማለት እዩ ብድልየትን ብሃንቀውታን ግን ልዕላውነት ኤርትራ ንግህሱ ድልዋት ምህላዎም ገሊፆም ኣለዎ ማለት እዩ ሕጂ ንዛረበሉ ዘለና እቲ ከም መምኽነይታ ዝቐረበ እቶም ናይ ኢትዮጵያ ሓለፍቲ እቲ ፕራይም ሚኒስተር ጀሚርካ ማለት እዩ ከም መምኽነይታ ኢሎም ዘቕረብዎ መሞጎት ኢሎም ዘቕረብዎ ሓደ ቁጠባዊ ድኽመት ዘለናሲ ናይ ባሕሪ ኣፍ ደገ ስለ ዘይብልና እዩ ስለዚ ክንዓቢ እንድሕዳ ኮይና ናይ ኣፍ ደገ ባሕሪ ክህልወና ኣለዎ ዝብል ትርኣስ ዝገበረ
ባሕሪ ብፅሓና እዩ ዝብል ከዓ ታሪኻዊ ስነ ህዝባዊ ዓለት መሰረት ዝገበረ እውን ካልእ ምጉታት እውን ኣቕሪቦም ማለት እዮም ስለዚ ሓንቲ ካብተን ድኽነትን ጥሜትን ኣለና ሰብ እንድሕር ጠሚ ከዓ ዋላ ዝረኸበ እዩ ዝበልዕ ዋላ ክንበልዓኩም ኢና ዚ ዓይነቱ እዩ ከምኡ እዮም ዝብሉ ዘለዉ ማለት እዩ ነው ሕጂ ናይ ብሓቂ እቲ ዝበሃል ዘሎ ባይታ ኣለዎ ድዩ ዋላ ማለት ሕጂ ኣቐዲመ ክብሎ ዝደሊ ድላይ ዓይነት ምጉት ይሃሉ ኤርትራ ልዕላዊት ሃገር እያ ስለዚ ግዛኣታዊ ሓድነት ናይ ኤርትራ ኣይጋሃስን እዩ ስለዚ ኢትዮጵያ ድላያ ትኹን ማለት እዩ ኣብ ድኽነት ትንበር ብህዝቢ ብዝሒ ትዕለቕልቕ ሕጂ መሬት ናይ ኤርትራ ቁርሻ ክትወስድ ኣይትኽእልን እያ ከምኡ ዝበሃል ነገር የለን ከምዚ ዓይነት ማለት ዛብዛ ነብራ ዘለና ዓለም ከምኡ ዓይነት ሳይንስ የለን ማለት እዩ ስለዚ ዝኾነ ምጉት ንልዕላዊት ኤርትራ ክገዝ ዝኽእል ምጉት የለን ማለት እዩ እሱ ዘኽተመ እዩ ግን ሕጂ ከም ምስምስ ዝጥቀምሉ ምናልባት እውን ዘይተረድኦ ሰብ ከም ቅቡል ነገር ገይሩ ክወስዶ ስለ ዝኽእል ብሓፈሽ ከዓ ህዝቢ ኤርትራ እንታይ እዩ ዝበሃል ዘሎ እውን ክርዳእ ስለ ዘለዎ ኢና ንዛረበሉ ዘለና እምበር እቲ ዘቕረቦ ምጉት ክኸውን ስለ ዝኽእል ኣይኮነን ማለት እዩ ማለት ምንም ትርጉም እውን የብሉን ማለት እዩ ስለዚ ዋላ ብቁጠባ እውን ኢትዮጵያ ትደክም እንድሕር ኣላ ኮይናስ ቁጠባ ደኺመ እሞ በቃ ኣብ ደገ ባሕሪ የድልየኒ ስለ ዝበለስ ባሕሪ ናይ ኤርትራ ክትረክብ ዝብል ምጉት የለን ካልእ እውን ዘቕርብዎ እውን ማለት ዋላ ሓቂ እውን እንተዝኸውን ነይሩሲ ከምኡ ዝበሃል ነገር የለን ማለት እዩ ስለዚ ሕጂ ንሕና ንምጉት ኣይኮናን ዘለና ማለት እዩ ሕጂ እንታይ ኢና ንብል ዘለና ነቲ ዝብልዎ ዘለዉ ባይታ ከም ዘይብሉ ዋላ ከምኡ እንተዝኸውንሲ ባይታ እውን ከም ዘይብሉ ሓሶት ምዃኑ ስለዚ ክትበልዓት ዘለኻ ኣባ ጉባሕ ዛግራ ትብላ እምበር መሰረት ዘለዎ ምክንያት እውን ስለ ዘለዎም ኣይኮነን ከምኡ ዝብሉ ስለዚ ልዕላውነት ናይ ኤርትራ ክግህሱ ዘይመሬቶም ክወስዱ ዘይባሕሮም ክወስዱ ስለ ዝደልዩ ጥራይሖም ከምኡ ዝብሉ ዘለዉ እዩ ሕጂ ትዘረባ ማለት እዩ ስለዚ ሕጂ ሓደ ብሓደ እተን መመጎቲ ኢሎም ዘምፅወን ንዕአን ክንከደን ኢና መሰረት ከም ዘይብለን ማይ ከም ዘይቋፅራ ማለት እዩ ስለዚ ክንብትነን ኢና ማለት እዩ ስለዚ ባዶሽ ይኸውን ማለት እዩ ስለዚ ከምኡ እዩ ሕጂ ስለዚ ኤርትራ እዛ ትሪእዋ ዘለኹም ምጩውቲ ኣብዚ ክሳዳዊ ዝኾነ ከባቢኣ ተደኪና ዘላ ማለት እዩ እዚ ብጣዕሚ ኣገዳሲ እዩ ዳሕራይ ክንምለሶ ኢና ማለት እዩ ግን እታ ስእሊ ፈትየያ ይቐኒልና ደስ በላይ ብጣዕሚ ቢትፉል ክሊርሊ ሰብ እውን ክሪኦ ይኽእል ንምንታይ እያ ኤርትራ ትበሃል ንምንታይ እዮም ተኣሽሙ ዝብልዋ እውን ክትሪኦ ትኽእል ኢኻ በቃ ኣብቲ ክሳዳዊ ዝኾነ ፀቢብ እዚ ናይ ቀይሕ ባሕሪ መትረብ ተደኪና ስለ ትርከብ እዚ ንቁጠባዊ ምዕባለ ንኤርትራ ብጣዕሚ ሓጋዚ ዝኾነ እዩ ስለዚ ብዛዕባኡ እውን ወስ ክነብል ኢና ማለት እዩ ሕጂ ግን ናብቲ ምጉት ቁጠባዊ ምዕባለ ዘይብልናስ ናይ ባሕሪ ኣፍ ደገ ስለ ዘይብልና እዩ ዝብል ምጉት ናብኡ ንኸይድ እሞ እንታይ ማለት እዩ ሕጂ ቅድሚ ናብኡ ምኻደይ እንታይ ክዛረብ ዝደሊ ዘለኹ ቁጠባዊ ምዕባለ ክንብል ከለና እንታይ ማለትና እዩ ስለዚ ንቁጠባዊ ምዕባለ ደረኽቲ ከንታይ እዮም ምክንያቱስ ሕጂ ናይ ባሕሪ ኣፍ ደገ ንቁጠባዊ ምዕባለ ተኣሽሙ ዝገብር ድዩ ዝብል መታን ክንርኢ እቶም መሰረታዊ ንቁጠባዊ ምዕባለ ዝኾኑ መሰረታውያን ዝኾኑ ነገራት እንታይ እዮም ካብ ዝብል ክንብገስ ማለት እዩ ስለዚ ቁጠባዊ ምዕባለ ክንብል ከለና ሓደ ቁጠባ ኣብ ዓመት ናብ ዓመት ዓቕሙ እንዳወሰኸ ክኸይድ ከሎ እቲ ህዝቢ እውን እቶት ይረክብ እቶቱ እንዳዓበተ ክኸይድ ከሎ ከዓኒ ኣብ መነባብርኡ ከዓ ለውጢ እንዳምፅእ ክኸይድ ይኽእል ማለት እዩ ስለዚ ንሓደ ቁጠባ ደረኽቲ ዝበሃሉ ወይ ከዓ ምንጭታት ቁጠባዊ ምዕባለ እንታይ እዮም እዚ ሕጂ ሳይንስ እዩ ካብኡ ኢኻ ትብገስ ማለት እዩ ስለዚ ኣነ ከምኡ ስለዝኾንኩስ ኣይዓበኹን ኢልካ መምክነታ ስእልካ ተቕርብ ኣይኮነን ምክንያቱ ሳይንስ እዚ ስለዚ ነቲ ሳይንስ እውን ብግቡእ ክንርድኦ ክንክእል ኣለና ክንፈልጦ ክንክእል ኣለና ማለት እዩ ስለዚ ዝበሃል ዘሎ ምጉት እንታይ ባይታ ኣለዎ የብሉን ክትብል እንድሕር ኮንካ ካብኡ ክትጅምር ኣለካ ማለት እዩ ስለዚ እቶም
ቀንዲ ምንጭታት ናይ ቁጠባ ምዕባለ እዚ ሓደ ርእሰ ማል ንብሎ እዚ ፊዚካል ካፒታል ዝበሃል ማለት እዩ እዚ ሕጂ ንኩሉ ሰብ ዝሰርሖ ንማእቶት ዘገልግል ማለት እዩ ከም መሽነሪ ካልኦትን ማለት እዩ ስለዚ ሕጂ ኣብ ከምዚኦም ዝኣምስሉ ተዓዲ ተዋፍር ኣላ ዶ ዓቕማ ማዕርክ እንደይ ዝብል ሕቶ ኢኻ ሕጂ ክትርኢ ዘለካ ማለት እዩ እዚ ከዓኒ ስቕኢሉ ዝመፅእ ኣይኮነን ዜጋታት ከዋህልሉ ክኽእሉ ኣለዉ ስለዚ እቶም ዘውፍሩ ከዓኒ ካብ ባንካ ተለቂሖም መታን መሽነሪ ክገዝኡ ትካላት ክሃንፁ እንድሕር ኮይኖም እዚ ዓቕሚ እዚ ክህሉ ክህሉ ኣሎ ውህላለ ክህሉ ኣለዎ ውህላለ ከዓ ምስ ሃብቲ ናይቲ ዓዲ ወይ ከዓኒ ምስቲ ቁጠባዊ ምዕባለ ተተሓሒዙ ዝኸይድ እዩ ስለዚ እቶት ናይ ነፍሲ ወከፍ ዜጋ እንድሕር ዳ ወሲኹ እቲ ነፍሲ ወከፍ ዜጋ ከዓኒ የውሃልል ኣብ ባንካ ይቕምጥ ካብ ባንካ ከዓ እቲ ዘዋፍር በዓል ዋኒን ንብሎ ማለት እዩ ከዋፍር ይኽእል ማለት እዩ ስለዚ ሕጂ ርእሰ ማል ኣብ ኣበይ ኩነታት እዩ ዘሎ ንዝብል ክትርኢ እንድሕር ኮንኩ ሕጂ ኩሉ እዚ ኢኻ ትርኢ ማለት እዩ ስለዚ ናይ ባንካ ኩነታት ስለዚ ከም ባንካ ክትልቃሕ እንድሕር ዳ ኮንካ ክትልቃሕ ትኽእል ዲኻ ኸ ምክንያቱ ናፃ ዝበሃል ነገር ስለዘየለ ከዓኒ ብክንደይ ኢኻ ትልቃሕ እቲ ወለድ ክንደይ እዩ ስለዚስ ተለቂሕካ ወለድ ከፊልካስ ኣፍሲስካ ኣዋፊርካ እቶት ክትረክብ ትኽእል ኢኻ ምክንያቱ ኩሎም እቶም ዘውፍሩ እቶት ክረኽቡ እዮም ዘውፍሩ ማለት እዩ ስለዚ ነዚ ኩሉ እዚ ክርአ ክኽእል ኣለዎ ማለት እዩ ስለዚ ሕጂ ብዛዕባ ኢትዮጵያ ክንዛረብ እንድሕር ኮይና ሕጂ ብዛዕባ ቁጠብኦም ኣይኮናን ክንዛረብ ግን እንታይ ኢና ንብል ዘለና ሓፈሻዊ ኩነታት ስለዚ እዚ ሕጂ ክፍተሽ ዘለዎ እዩ ኣብ ምንታይ ደረጃ እዩ ዘሎ ስለዚ እዚ ሓደ ዓብይ ተራ ዝፃወት ማለት እዩ ካልኣይ እቲ ብቑዕ ክኢላዊ ዓቕሚ ዝበሃል ማለት እዩ ወዲሰብ ማለት እዩ ስለዚ እቲ ወዲሰብ ከዓኒ ክእለት ጥዕናን ከዓ ተተሓሒዙ ዝኸይድ ማለት እዩ ክእለት ሕጂ ብትምህርቲ ብተመክሮ ክውህለል ይኽእል እዩ ስለዚ ሕጂ እቲ ቀንዲ ኩነታት ናይ ትምህርቲ ምንታይ ኣሎ ዝተፈላለዩ ዓይነት ትምህርቲ ማለት እዩ ስለዚ ዜጋታት ኣብ ትምህርቲ ወፊሮም ዓቕሞም የማዕብሉ ኣለዉ ዶ ጥራይ ሕጂ ፊደል ምቁፃር ወይ ከዓኒ ክላሳት ምቁፃር ዘይኮነሲ እቲ ዝወሃብ ትምህርቲ ንዓቕሚ ሰብ ከማዕብል ዝኽእል ድዩ ብትሕዝትኡ እዚ ኩሉ ክተሓሓዝ ክኽእል ኣለዎ ኩነታት ጥዕና ምክንያቱ ሓደ ሰብ ዓቕሚ ሃልይዎ ወፊሩ ኣብ ማእቶት ክዋፈር እንድሕር ኮይኑ ክሰርሕ እንድሕር ዳ ኮይኑ ጥዕንኡ እውን ሙሉእ ክኸውን ኣለዎ ማለት እዩ ጥዕና ከዓ ምስ ናይ ጥዕና ኣገልግሎት ምስ ማእዛዊ ዝኾነ ምግቢ ሰብ ይረክብ ዶ ምስ ኩሉ ተኣሳሰረ ማለት ስለዚ ሕጂ እቲ ክኢላዊ ዓቕሚ ሰብ ናይቲ ሃገር ኣብ ምንታይ ደረጃ ኣሎ ዝብል ክንርኢ ክንፍትሽ ክንክእል ኣለና ምናልባት ምዚ ተተሓሒዙ ብዝቐረባ ግዜ ናይ 12 ፈተና ወሲዶም ሃገራዊ ፈተና ማለት እዩ ዝሓለፉ ተምሃሮ ኢትዮጵያውያን 3 ካብ 100 ካብቶም ኩሎም በሽሓት ዝቁፀሩ 10 ሸሓት ዝቁፀሩ ተምሃሮ ዝወሰዱ 3 ካብ 100 ጥራሕ ሓሊፎም ዝብል ናይቲ መንግስቲ መግለፂ ነይሩ ብዝቐረባ ግዜ ማለት እዩ እዚ ሕጂ ሕብረካ እዩ ትምህርቲ ማዕረ ክንደይ ባይታ ዘቢጥኾም ዘሎ ኢትዮጵያ ማለት እዩ ስለዚ ተምሃራ ዓቕሚ በብደረጅኡ ዘሎ ሃጓፋት ሕጂ ብትዓዲ ዘርእየካ እዩ ማለት 3 ካብ 100 ካብ ሕሰቦ ማለት እዩ 97 ሲ በቃ ተዓሽሙ እዩ እሞ ኣብ ሰዓት እዚ ከዓኒ ኣብ ዝሓለፈ ናይ ወደግ ስርዓት ብብዝሒ ዩኒቨርሲታት ዝኸፈትሉ እዩ ስለዚ ዓቕሚ ናይ ዩኒቨርሲቲ ስለዚ ሓደ ገለ ምኑን ኣይኮነን ማለት እዩ ሕጂ እቲ ዓቕሚ ናይ ትምህርቲ ግን ብጣዕሚ ንታሕቲ ወሪዱ ከም ዘሎ እዩ ዝሕብር ማለት እዩ ካልእ ናይ ዕቁር ናይ ተፈጥሮ ፀጋታት ናይቲ ዓዲ ክትርኢ ክትክእል ኣለካ እንታይ ኣሎ ንምዕባለ ዝኸውን ኣገዳሲ ዝበሃሉ ኣለዉ ዶ ከምቲ ሕጂ ናይ ኤርትራ ዝገልፆ ዝነበርኩ እቲ ዘላቶ ከባቢ ጂኦግራፊ ኣቀማምጣ ኣገዳሲ እዩ ንምዕባለ ማለት እዩ ስለዚ እሱ ሕጂ እንታይ እዩ ተዓድስ ክትምዝምዞ ትኽእል ዕቁር ሃብቲ ኣለዋ ዶ ኣብ ምንታይ ደረጃ ኩነታት ኣሎ ንሱ ከም ዝብል ክንርኢ ክንክእል ኣለና ብራብዓይ ደረጃ ዝረአ እትዮም ኣውፈርቲ ንብሎም ማለት እዮም ሓለፍቲ ሰብ ዋኒን ንብሎም ስለዚ እቶም ሰብ ዋኒን ከዓኒ ኣውፊሮም ሲ እቶት ክረኽቡ እዮም ዘውፍሩ ማለት እዩ ስለዚ ንክተውፍር ካብ ኩሉ እቲ መሓለኻታት ክንዛረበሉ ፀናሕና ማለት እዩ ባንካ ከይድካ ልቃሕ ክትረክብ ትኽእል ዲኻ ብክንደይ ወለድ ትልቃሕ ኣውፊርካ ኸኒ ናይ ንብረትካ ወናኒ ኮንካ በቲ ካልእ ከዓኒ ቀረፅ ኣሎ ማለት እዩ እቲ ስርዓትካ ቀረፅ ስለዝቀርፅ ስለዚ ነዞም ዋኒን ሰብ ዋኒን ንብሎም ዘለና
كنديم زخفلو سلازي سي ترفلوهم ديبولهم نزو كله بملؤ تتححزي سلازي سي نوفري تعدم دات هاجر مالتي حج وفرو خنول كلنا دق هاجر كخونو كل يوم لا وصعون كخونو كل يوم لا وصع وفري تعدم دات هاجر زبل حتى خرق لنا حجي اب حدا خبابي سلام ندحر زي اللي سب كوفر ايخلني تزوفر عشان يكون غنزو سئيل ايدربني او في روسي خع كركب يزدلي سلازي نحد انا تصتاو كنتا ناي تعدي احماق كنتا نحلال خوينو ንብረቱ እውን ክዓኑ ይኽእል እዩ ማለት እዩ ስለዚ ኢትዮጵያ ውግእ ዘላ ማለት እዩ ዝኾነ ኩርናዕ ናይ ኢትዮጵያ እንድሕዳ ሕጂ ክርኢ እንድሕዳ ኮይና ሰላም ዝበሃል ነገር የለን ኩሉ ግዜ ውግእ እዩ ማለት ዝሓለፈ 3-4 ዓመት ብሕልፊ ውግእ እቲ ካልእ ግዜ ገዲፍካ ማለት እዩ ስለዚ ኣብዚ ከምዚ ኩነታት ሕጂ ሰብ ከውፍር ይኽእል ድዩ ዝብል ሕቶ እውን ክርኢ ኣለዎ ማለት እዩ ስለዚ እዞም ኩሎም እዚኦም ኣግምት ክነእቱለና ማለት እዩ ክንዛረብ እንድሕዳ ኮይና እቲ ኣፍራይነት ንብሎ ፕሮዳክቲቪቲ ንብሎ ማለት እዩ ስለዚህ ዝኩሉ ጠሚርካ ማለት ሓደ ሰብ ክንደይ ዘፍሪ ዝብል ሕጂ ማለት ሰብ ክንብሎ ከለና ሕጂ ደረጃ ትምህርቱ ዓቕሙ ክእሎቱ እቲ ፊዚካል ካፒታል ዝበልና ርእሰ ማል ክንደይ ርእሰ ማል ይጥቀም ማለት እዩ ስለዚ ምክንያቱ እሱ ሓጋዝ ስለ ዝኾነ ማለት እዩ ሕጂ ደረጃ ናይቲ ርእሰ ማል ዝበልናዮ ፊዚካል ካፒታል ني productivity limit يقبره مالتي نحن واحد كابيتال نحرر لك productivity بومت أنا خيد مالتي واحد عمتات نايتمرت تمكر نحرر لك productivity ورد مالتي عنها قدرنا تقول productivity ورد مالتي إذا كله زي قمت كأتلو ترى ناي منجست أبقى طعم عبالي خان تعنت منجستي مالتي ني نتي بحتي من بحتي صلات ذا تبع عدي ወይ ከዓነ ዞም ኩሎም ዞም ሓላኻታት እንዳቐመጠት ዓይሽ ምዝገብር ማለት እዩ ኩሉ ስለዚ ሕጂ ብቐጥታ ምስ ፖለቲካ ኩነታት ተኣሳሰሪ ስለዚ ኣብ ኢትዮጵያ ዘሎ ኩነታት እንታይ እዩ ዝመስል ስለዚ ንወፍሪ ዝጥዕም ድዩ ኩሉ እዚ ክረአ ኣለዎ ማለት እዩ ስለዚ ሕጂ እዚኦም እዮም ሕጂ እቶም ወሰንቲ ንምዕባል ዝበሃሉ ማለት እዩ ስለዚ ብዛዕባ ምዕባል ክንዛረብ ንሕዳ ኮይና ነዞም ኩሎም እዚኦም ሕጂ ኣግምት ክንእቱ ክንክእል ኣለና ማለት እዩ ኣብ እንታይ ደረጃ እዩ ዘሎ ዝብል ሕቶ ክርኢ ክንክእል ኣለና ማለት እዩ حجي سلازي سي معبالي يخبحال كله سلسقيلك سلدل خايو قلم القلي يكونن سلازي سي زيهم امتاي كونتات اللو زبل كرخل اللو مالتي حجي اتي كال اتي بزي اساس رأيو حجي نمتاي ابزي غيريني خله حجي داس بالي ازي ساينسي سقيله يكون كن حجي صارو زلو نو سكفو كندي ني معبالي كندي يبركت نايزي خونتات زيهم نبلوم زلنا فيزيكال كابيتال دولنا ترأسه مال زبلنا يو مالتيو اتي عقم سب زبلنا يو تكنولوجي خانو بعلو مالتيو انت يعني تكنولوجي تقم زغلو مالتي نو زم كلهم زبلنا يوم نناتهم ترالو معرخن دعيم كعلي ترقهم كنفلط نخእል ኢና መገዲ ለና ሳይንስ ኣለና ዝብል ዘለኹ ማለት እዩ ሕጂ ትሰምዕ ዘሎ መላሎ ቴክኒካል ዓቕሚ ነዚ ንምርዳእታ እሽሙስ ስለ ዝኾኑ ሕጂ ብዛዕባ ብዲቴል ኣይንኸይድና ንምንታይ እዚ ዘርእየኩም ዘለኹ ግን መንገዲ ኣሎ ማለት እዩ ስለዚ ሲ ኣብ ቁጠባ ሓደ ፓሊሲ ክትሕንፅዝ ከለኻ ናይቲ ዓዲ ኩነታት ብምሉኡ ኣፅኒዕኻ ተኣሽሙ ኢኻ ትገብር ማለት እዩ ስለዚ ሕጂ ነብሲ ወከፉ እንታይ ተራኸም ዘለዎ ክንዛረብ سلا نخيل يزي حجي بخمزي ملكع بعنا بنهنا تمرتي بخمزي ملكعنا نسرحه زي حجي أفراينت مالتي ليفر برودكتيف تقنوا بلو خلنا حدثا كندي يفري زبهال مالتي حجي التوتال مالتي تغلال لا أوتوت نايت عدي بيتم صراحتين وصر ستحتين يحتم أقول خلنا حجي حدثا زفريو واقع مالتيو زي حدثا بزفريو خاني اب كم تعنتو زبلنا مالتي زي حجي تي رسمال زبلنا يو زي كاني تي عقم ود سب زبلنا زي خا تكنولوجي مالتي زي ام حجي نفس وقفهم كندي يبركتو زبل خاني كي زي ماثيماتيكال مالس بي نحنا تمرت مالتي زي بخم زي كنقم نخلينا حجي نعخم زخونا يكونن زي حجي مالت مخنات السب ابتفال درجه عقم سلازلو مالتي ساينس مخانو طراي خبر زدل مالتي سلازي كلتا هاجرات ون
معبالين فلالن دحر كوينو سلمتاي تما معبالي زفالالي حنت تعب نحر الله حنت تدكم نحر الله خوينا ويكا حنت زياده تعب تلا حنت خاني مالسيم زياده تعب نحر الله سلمتاي زياده تعب الله انتي سلز جبرت يا زبل حتى كنملس نخلينا ابزي حجي ناي تشاينا ناي هندن زين حجي اب عالمنا صبو معبالي زرع زبها هاجراتين مالتي جن تشاينا زياده بز عبي عند عبيت تمصص انيحا مالتي حجي سلمتاي تشاينا زياده خاب هند عند عبيت مصا نزبل حتى نملاس انا زي حجي خم ابنت وسنا نطقملو زلنا مالتي ስለዚህ ሕጂ እቲ ዴታት ሓበሬታ ስለ ዘሎ ሕጂ ቻይና ኣብ ፊዚካል ካፒታል ወይ ከዓ ትርእሰ ማል ዝያዳ ስለ ዘዋፈረት እዩ እቲ 50 ካብ ኢቲ ናይ ትፍልልን ብኡ ክግለጽ ይኽእል እዩ ማለት እዩ እቲ ካልእ ከዓኒ ቴክኖሎጂ እቲ ቴክኖሎጂ ከዓ ዝያዳ ቻይና ክትጥቀም ስለ ፀንሐት እዩ ሕጂ ተረፈ 50 ከዓ ዝገልጽ ማለት እዩ ነው ስለዚህ ሕጂ ብዛዕባ ኢትዮጵያ ክንዛረብ እንድሕር ኮይና ስለምንታይ ኢትዮጵያ ድሕሪት ተሪፋ ዘላ ወይ ከዓኒ ብሓደ ማለት እቲ ቁጠባ ምዕባለ 3 እንድሕር ኮይና 4 እንድሕር ኮይኑ ስለምንታይ እዩ ኣየናይ ስለ ዝጎደለ እዩ እንታይ ስለ ዝኾነ እዩ ክንፈልጦ ንኽእል ኢና ማለት እዩ ስለዚ ኣበይ እዩ ሕጂ እቲ ፀገም ናይ ኢትዮጵያ ሳይንስ ብሳይንስ ክትገልፆ ትኽእል ኢኻ ስለዚ ወደብ ስለ ዘይብልና ኢና ድሕሪት ተሪፍና ዘለና ስለ ዝበለ ስምዒቱ ስለ ዝገለፀ ወይ ኮነ ሳይንስ እዩ ስለዚ ዴታ ናይ ኢትዮጵያ ምፂኻ ኣብዚ የእቲኻ እዚ ታሽሙ ልክ ከምዚ መሽን ማለት እዩ ተእትዎ እዚ ሳይንስ እዩ ተብሎ ይህበካ ማለት ኣለና መሳርሕታት ማለት እዩ ስለዚ እንታይ እዩ እቲ ምክንያት ክንገልፆ ንኽእል ኢና ስቂሉ ታሽሙ ከምዘይኮነ ንምሕባር እዩ ማለት እዩ እዚ ሕጂ እዚ ሕጂ ዓመታዊ እቶት ፕሮዳክቲቪቲ ለውጢ ዝገብር ማለት እዩ እዚ ሕጂ ናይ ቴክኖሎጂ ኮንትሪቢሽን ናይ ቴክኖሎጂ ወይ ከዓኒ ግደ ታራ ናይ ቴክኖሎጂ ዝሕብር እዩ እዚ ከዓ ታራ ናይ ትርእሰ ማል ዝበልናዮ እዩ እዚ ከዓ ታራ ናይ ዓቕሚ ወዲ ሰብ ዝበልናዮ እዩ ማለት እዩ ስለዚ ሕጂ ነብሲ ወከፎም ክንደይ ኣበርኪቶም ዓመት ክንደይ እንዳበርከቱ መፂኦም ሕጂ ክትገልፆ ትኽእል ኢኻ ካልእ እውን ንምዕባል ኣገዳሲ ዝበሃል ሕጂ ናይ ተፈጥሮ ፀጋ ካልእ ካብዚ ክትሕውሶ ትኽእል ኢኻ ብምልኡ ማለት እዩ እዚ ሕጂ ከም ሓፈሻዊ ርድኢት ማለት እዩ ነው ስለዚ ብትክክል ክግለጽ ስለ ዝከኣል ስምዒት ዘይኮነሲ ሳይንስ መሰረት ዝገበረ ኢና ሕጂ ንዛረብ ዘለና ማለት እዩ ስለዚ ናይ ኢትዮጵያ ከዓ በዚ መልክዕ እዚ ክንሪኦ ንኽእል ኢና ማለት እዩ ስለዚ እቲ ስነ ሞጎት ናይ ኢትዮጵያ ሲ ሕጂ ባሕሪ ስለ ዘየለ ወይ ከዓኒ ኣብ ደገ ባሕሪ ስለ ዘይብልና ኢና ቁጠባ ምዕባለ ዘየርዓና ወይ ከዓ ፀገም ዘለና ዝብል ምጉት ሳይንሳዊ መሰረት ኣለዎ ድ ስነ ሞጎት ሲ ሳይንሳዊ መሰረት ኣለዎ ድ ሕጂ እዚ ክሳብ ሕጂ ዘረኣኹኹም ብሳይንስ ክንገልፀ ንኽእል ምዃንና ሕጂ ክሪአኩም ፀኒሐ ሕጂ ዘሪአኩም ዝነበሩ ትርድዎ ኢለ ይኮንኩን ማለት እዩ ትዛረቦ ዘለኹ ሕጂ ፅኒ ኢልኩም ኣስተውዕሉ ማለት እዩ ሕጂ ንዕኡ መሰረት ገይረ እየ ሕጂ ብዛዕባ ሳይንስ ክዛረብ ከለኹ ንዕኡ መሰረት ገይረ እየ እዚ ዝበሃል ዘሎ ሕጂ ሓቂ ድዩ ዝብል እታ ቀንዲ ኣርእስትና እዚኣ ማለት እዩ ስለዚ ነዚ ሕጂ ሓቅና ሓቅን ወይ ከዓ ሳይንሳዊ መሰረት ኣለዎን የብሉን ክትፈልጥ ብሰለስተ መዕቀኒታት ክንሪኦ ንኽእል ኢና ማለት እዩ እቲ ሰለስተ መዕቀኒ እንታይ እዩ ሓደ ታሪኻዊ ጉዕዞ ምዕባለ ቁጠባ ናይ ኢትዮጵያ ኣብ ዝተፈላለየ ግዜ ማለት እዩ ሕጂ ብዛዕባ ባሕሪ እንዲና ንዛረብ ዘለና ብዛዕባ ወደባት እንዲና ንዛረብ ዘለና ኣብ ዝቀረባ ታሪክ ናይ ኢትዮጵያ ባሕሪ ኣብ ዝነበረሎም ሰዓት ማለት ባሕሪ ናቶም ዘይኮነሲ ኤርትራ ብፌደሬሽን ተቆሪና ድሓር ከዓ ምስ ጎበጥዋ ኣብ ትሕቲኦም ስለ ዝነበረት እቲ ባሕሪ ናይ ኤርትራ ይጥቀምሉ ነይሮም ማለት እዩ ስለዚ ሲ ወደባትን ባሕርን ነይርዎም ማለት እዩ ሽዑ ብዓይኒ ተኣሽሙ ብዓይኒ ምጥቃም ክንርኢ ከለና ማለት እዩ ብድሕሪኡ ከዓ ኣብ ናይ ይወደግ ግዜ ከዓ ነቲ ባሕሪ ነቲ ወደብ ኣይንጥቀመሉን ኢሎም ባዕሎም ገዲፎም መኸይዶም ማለት እዩ ብድሕሪኡ ከዓ እዚ ሕጂ ዘሎ ስርዓት ማለት እዩ ስለዚ እዚ ሕጂ ዘሎ ስርዓት እዩ ሕጂ ወደብ ስለ ዘይብልና ኢና ንጠሚ ዘለና ኢትዮጵያዊ ፀምካ ተሓድር ዘለካሲ ወደብ ስለ ዘይብልካ እዩ ዝብል ምጉት እዩ ዘቕርብ ዘሎ ማለት እዩ ስለዚ እዚኣ ሕጂ ማይ ትቋፅር ድያ እዚኣ
سلازي هيستوريكال حجي يتي ممززان حجي تاريخاوي بعلا نتا إثيوبياسي أب تاريخ حجي زواد أدرا زلو أب تاريخها ودب ندهلوا أب زي بالله كم ينورت معبالي زبل مالتي سلازي إذا حنتي نتي خنولت أنا حنا نمرققات نتكمل إذا حجي دهيتايو حبريتا مسرز قبر عيزي مالتي سؤال تعيشوا يكونن مالت سمعت قلا يكونن حبريتا مسرز قبر مالت كالاي بزعبا ودبات ناي بحري أفدق ندي زبهال زلو حجي انتي كن نخيل كعني معبالي قطوة معبالي نا إثيوبيا مسكالوت هاجرات كنا وادا دران خيلينا حجي مسكالوت هاجرات كلت درجة حدا كالوت هاجرات ثلاثة ونكرر نخيلينا حدا قطوباوي معبالي نا إثيوبيا أفدق بحري زلوون هاجرات مو تماساسالهم إثيوبيا بحزب بزحي بخالق تماساسال مس إثيوبيا سلازي يتقطبا معبالي حجي نايزن أفدق بحر زلوون نا إثيوبيا كما يزمس السن زيادة عبيندو ويس عبيان سلازي السحجي كنا وادادر نخلينا سلازي سي إثيوبيا هبل على تعبن نحن الله خوينا سي بحري مهلاو ودب مهلاو عبيت وصاني يكونن مالتي هم نرتز هون تم بحر زلون كمان لعلنا عبيا مالتي خلعي درجة عبد بحري زي بلن كم إثيوبيا ناتن معبالي خنتا قطعوا عبيت كنتا اسمس بحر سلا زي بلن سي كم معباي تخلكي لندو سلازي تخلكي لنا زبلو زلو مالسي كي خنعبي كعلنا نزبلو زلوسي قبول مال ساينساوي مسرت الله ودي خنبل نحن كوينا سي حنتي أفدق بحر زي بالهاجر نحن تعبن نحن الله خوينا أفدق بحر زي مهلاو كم معباي أي خلق لك كان انتاي دعا قال أخت قبرت بقى كان نقر سلازي قبر كاي خمت عن توز والكو تقولوا نمعبالي أقدستي روحيتان تعملنا تزاراربنا تقول له تعويو أنا تقول له مخانون تشت خلي خابتي تتقمنا له جروز أكاونتين نقوله مالتيو بنهانا تمرت مالتيو بسالساي درجة ها مالست متن العالم بنهري كعبيز أنا عدتات بعالم درجة سي عبي لو تمسين تبع الهجراتن إثيوبيان أوادا ديركا خاني مستن بنهاري عبيز أنا هجرات مس أنت مساسال زخوني ويكا كابنز حيش ناي قطوع معبالي ندحر ترت أنا حاسي انتاي مالتي حجي تن كوز عبيز أنا هجرات بعالم درجة عبي لو تخمس أنا زبالاسي كاول علي يلا مالتي سلازي سي تي عبي لو تقل نجرس عبيت أنا مالتي سلازي حجي تزبحال زل حسوتيو نما مخنيتا زقرب زلو إمبري مسارات يقولوا نابز بالمدمدم توسدك مالتي سلازي حجي بس كله زي كنرئي نخيلينا مالتيو كاله كريو زدلي انتايو تارا ناي وضع عدقي نبلو مالتيو بمنصر أب هجراوي هبتي انتاي تارا لو زبل أبتي معرخ ندعا أمناي نقدي تعدي مسرت زقبرت زبل حتو يملسلنا مالتي كم بعلي توبي عبا عدي حجي مس ناي دقز اللو زمدنا بنقد مالتينو نيشتي كفال ناي تقطبا يزحز مالتي نايش تهجران نحب أخوينا نزبزح بزح يزحز مالتي سلازي حجي وستاو عداقا سلازي اللواسي ولا ون كسددن كتمس انت زي كعلت بناي وست عداقا خمان كالعب تخيل يا مالتي مخنياتو سي تسألو نيشتي سلازي خودا مالتي سلازي نساون كريعينا من البات أبتي تقوان جن كال فايل سلازلن تعيش مخبر يا مالتي رسيعية سا بتعيشوا ملكع ب زي تأخذ بلو باوربوينت ملكع أي بلقوا أنا له جن تي إنفورميشنال لن مالتي سلازي حجي نخيدس حدا بحدا إزي إتدات حجي
حجي احوات رأيوه مالتي زي حجي اب سرعتات هاي لسلاسن درجن انتي مالتي حجي إثيوبيا بحري ابز نبرا حجي ابز نبرا خمول كلخو بحرنا إثيوبيا مخنياتهم ኤርትራ ብፌደሬሽን ምስ ኢትዮጵያ ምስ ተቆርነት ኣብ ትሕቲ ኢትዮጵያ ነይራ ማለት እዩ ስለዚ ሕጂ ናይ ኤርትራ እቲ ባሕሪ ግን ኤርትራ ኣብ ትሕቲ ኢትዮጵያ ስለ ዝነበረት ኢትዮጵያ ትጥቀመሉ ነይራ ማለት እዩ ስለዚ ናይ ኢትዮጵያ ባሕሪ ነይሩ ክብል ከለኹ ባሕሪ ነይሩዋ ዝብል ዘለኹ ከይመስለኩም ማለት እዩ ስለዚ ግን ነቲ ጠቃቅማ ግን ትጥቀመሉ ነይራ ናብ ትሕቲ ኣይነሩ ማለት እዩ ስለዚ ኣብ ግዜ ሃይለ ስላሴን ደርግን ደርጊ ክሳብ 91 ዝሽነፍ كم ينور مالتي هذا زي كلاي بدحريو ناهي ودق منجستي خاني بحري نورون ودب اي نورون مالتي اذا حجي زلو سرعات كاني ناي بلصقنا سرعات كا بحري يبلو ودب يبلو نسي كن حجي قرمرم زبل زلو مالتي حجي نوادا درو نزوم كله حجي سكن رعي اف غزي بغزي درغي نرعيو مالتي تقطبا بغزي هايله سلاسي حبريتا سلا زي بالله ابزي كل زي قبركو مالتي خاب 1980 كلتن جميرو زلو كساب 91 كلتن زلو نرأيو ازي حجي اب غزي درغي مالت كاني بحري نداوننا خلو مالتي حجي رأيو تقطبا معبالي ازي حجتي جي دي بي مالت تقلال هاغراو اوتوت مالتي جروز ريت كات عبيت عمتاو عبيت مالتي حجي رأيوه عمتاو عبيت حجي زيرو بزي اللو بزي كوا شمونت نيرا نيجاتيف اللو بزي ابزي نيجاتيف اللو تشعته 10 زيرو نيجاتيف كلته نيجاتيف شوعته نيجاتيف شمونت ايو مالتي رأيوه حجي بحر اندهالو خلو مالتي اتي عمتات صوت بنفس كف بتاع تحتي نيرو مالتي سلازي ودب اندهالو ኢትዮጵያ ተዓቢ ነበረት እዚ እቲ ምዕባእቲ ዕብየት ዝበሃል ማለት እዩ ሓደ ካልኣይ እዚ ካብ 2004 ክሳብ 2015 ዘሎ እቲ ፓወርፖይንት ብሓደ ቴብል ክታሽሙ ትገብሮ እዚ እኹል ስለ ዝኾነ ንኣብነት ማለት እዩ ንርአዩ ሕጂ እዚ ሕጂ ብግዜ ይህወደግ ስለዚ ኢትዮጵያ ባሕሪ ነበራን ودب باي نبرا رأي وقت قطوة معبالي تقول لهم لو سكف عمد بجاك حنت عمد كاب عسرته ميتاوي تنلعب دبل ديجيت زبال امبرسيف ودب قناي نبرا بحري نبرا بحرب زي نبرا ودب زي نبرا إثيوبيا كابتي او جزي درجي ودب اندحلوا زنبره بعصفتات يتعب نيرا حجه فاني اب جزي بلصقنا مالتي كاب 2017 اتي معبالي رأيوتي تعشمت طوا معبالي اندا غدل اسخيزل جن حمشته تعشميو مالتي من عالم درجه طريق خلها نيشتي يكون هيكون نزي حجي اتي ودب سيبل زبلنا عنا قطبانا زي عب زلو الزبل موجود زيرو ينبختش من ما يقاطرن زي تدا بحبرت ساينس يحوات ساينس نساينس كا بقى منم كتغبراي تقلني خا زي اريكم يا خاسقيلو طفطف بالكا جلز مص ነገር አይኮነን እዚ ሳይንስ እዩ ሲኻ خال تعشم يقولون مالتي نو سلازي كمتي عنتو علو نبرناسي حدا بحدا نفس كف تتق مالت نمعبالي دراخ زغونه بعتا كنديو او عمد نتقطبا كندي يدفيو كندي ابوركيتو كسرحه تقليها خمت زرع اخوكم مالتي سلازي انتي ኢትዮጵያ ጎዲልዋ ስለምታ حج تنقلقل زلا كابت أبيه ودق زنورة جزء سلمت حجة تنقل الله زبهال بحر ذي كنا خالهم هاسس كولو له خالص أقامه أو جن حلف ما وقو تخصو قتلوا خال تعيش ما يقول له منه تقولوا عقم زبهال نايت إثيوبيا ورق يترف جلا يترف أب أسوار مجزع تعيش من يوم تحلف وزن حجي يلا نجن
بقلصي بحري سلازي يبلهم ودب سلازي يبلهم سمز وننو بحري ودب سلازي يبلهم قطبهم من تحتي خيلا له زبل مقت حجي بقى زيروي مالتي ساينتفك مسارات يقولون زيروي سمعت رأي خالي يقول حسد يقع ولا تعالت حسد مز تريو وزلهم مالتي عبد جزازي ودب نيروامي كعبي كعلون عبد جزازي ودب عين ورامن عبيهم سلازي تزنبر منجستي ناي ودك يسرح نيرو مالتي إذا خاني بقى حجي ودب بحر زدلي زلا سمعت نمملا راي نقصنا إثيوبيا بقى بحري إثيوبيا زمت الله بال زتقم مالسي ما خنيتات زي كوينسي منم يقولون مالتي سلازتي قطباو موجود زبحال عبيات زلنا بمسرته بحر سلازي لنا ودب سلازنا زي بالحجي زيرو إيه مالتي إذا مالسي كنت الله زقبعنا مالتي إذا حجي مسكال يكونت إثيوبيا توادر مو خالق كال هاجر تخوينس كال قال خلو قال ملا قال يكون إثيوبيا مس إثيوبيا توادر درسل over time comparison يبقى هذا طبعا مس نبعلو أب مالسي أب جزء توادر مالت يحب الله يخيد دلخ انت يتفل اللي ابتي حتى تفل اللي زلا مالت ناي بحري ابدقم هلاون دين هلاون نيلوم سلازم صوب عليهم مالتيو سلازي بمتسرت كتري خلخا نايزن ثلاثه زين فل اللي حجي انا مجمر اب جزء درق بحر نيرو عبين اب جزء هو دك بحري نورمن عبيهم حجي خاني ينقلقلوا له بحر يبلون ينقلقل له ግን بحر سلازي بلا ما يكون زن قلقل زلو بحر እንዳለው عبي نيرمن حجي كالص اجم كم زلوهم محجي كلولي زلوهم مالتي سلازي ازي حنتي عملتها تازبلنايا ساينساوي كم زي كونه ماي كم زي عقل حدا ابنتي زي مالتي مراغاغص مالتي ازي نبعل اخل مراغاغص مالتي ግን እስኪ ንኺድ ነዋዳድር እስኪ እዚ ሕጂ خاني كم إثيوبيا بهزب بزح حدا تي مقت تقرو هزب بزح سلا زلنا خمس سلا زخنا قال ملا زبال مالتي نو حجي بزخاني موادادرت انتايو إثيوبيا كم بزحي زلون هاجرات جن كأ بحر زلون ودبات ناي بعلن زلون هاجرات عبيتن كمين يرو مسنا إثيوبيا خوادادر كله حجي ጥራይ ታይሽም ዘኮንት ዓመታዊ እቶት ዋላ ገለ ኩሉን አለው ዝሓበሬት ሃዚ ማለት እዩ ስለዚ ካብ 2004 ክሳብ 2022 ሕጂ እዚ ግዜ ይወደግን ግዜ እዚ ሕጂ ዘሎ ብልጽግናን ዘካተተ እዩ ማለት እዩ ስለዚ ነዚ ጥራይ እንድሕዳር ኢና ታና መጀመርያ ሕጂ ና ኢትዮጵያ ማለት እያ እዚኣ ትሪእዋ ዘለኹም ብሕብሪ ፈልይዮ ስለ ዘለኹም መታን ክረኣየኩም ሕጂ እዚ ፐር ካፒታ ንብሎ ዘለና እቶት ብነውሲ ወከፍ እዩ تتقلال هاجرا أوتت بقصر نايت هزبي نهر مقيل كايو حدا سب كنده يركب زبلي هجو كل سب كنده يركب مالتا يكون مخنياتو زي كأني حبت بغبي مارق أحزب الحتة الله مالتي قمت أنا نحسب زلنا حبتي بمعرض نحرز مارق أحنا رنتزغون نفسه كيف سب كنده يركب يخير مالتي حدا حجي كابتي نتقوم له معك أني مخنياتو كلت هاجرا نحر اللواسي هزب بزحن نحر تفعل عليه نحر كوينو بزي كتوادر راي تقلني خا بزي جي دي بي تقلال هاجرا اوتو حنت هاجر بزي حزب نحرالو عباي وبزي حسر حساب سلازلو اتي توتاون هاجرا اوتو بو متنك بزي حغلي سلاب نسنيست هاجر توادر غلخا تعب هاجر زعبي هاجرا اوتو كله مالسي تعيشو يكون مالتي ترو سلازس كتمازازنسي مازازن ناغر ايكون كتمازازن ندحدا خونكا نو سوكفسب كنده يركب زبلي تي حجي بر كابيتا جي دي بي يو كل جزء نتقمرلو مالتي ولا كن وادادر كلناون نسينا نوادادر مالتي بزي اي توادادرني هم خنيتو خلتي حدا سلازي يكون مالتي حجي زي اخا معباليه مالتي بخندي عمت بخندي عبنا يرو حجي حوات رايو زي انا جرع عبي عديا بهزبون كاب إثيوبيا تبزحيا بحر اللوا مع تسقطات اللوا عبيتها رأيوه أوادادر وزي حجي زي مزي أوادادر بعلو
ترى لهم إثيوبيا بزحة تعبنا يرا تعبلا حجي نيجيريا بحر لوا سبز حلوا جن قطوعة كابنا إثيوبيا بزو حدا يعب ذل سلازم بحرين نحر زعب نرت زغون نيجيريا كاب إثيوبيا لعل حبيت السنت زغون مالتي جنا هيكونن جبسي كاب إثيوبيا حجي كمان جبسي كاب أفريقيا بخلاء الدرجة بهزبي بزحي زنبرة السابت قراء جزي حجي إثيوبيا كلاي تخوينا لا يزبحال مالتي رأيوه إذا خا مزيا وادا درو مسنا إثيوبيا توادا درو تدخلهم كله إثيوبيا رأيوه أبي جزي هودك دبل دي عبيت كتكيس أنا حاز بالنايا رأيوه عوادا درو زي حجي ناي جبسي دبل دي تبصحي فلتني تزبزحي كندا يزول شدشته شوعته تزبزحي شوعته 7% ناي إثيوبيا جن كم 10% من العلي سلازي جبسي بحر اللوا ودب اللوا بتاع ما قداس زخونه ودبات كمان جن قطوعة كابنا إثيوبيا بزو حدا يزعب زلو سلازي ودب مهلاو وحسنات هيكون العبيت مالك حجرينا هنا إثيوبيا بحرتات اندا تتعمد كلا ودبنا تتعمد كلا بقدي درجي زنبرا قطوة معبالي بتاعن تحتي نيرو نيجاتيف زوزحو مالتي ودب زي بالله جن تم معبالي كم زعبي رئينا مالتي سلازم مسودب زلون حجرات ما بتمساسال خناتات زلون حجرات كتمازازنا خلها خا زان رئا زلنا مالتي سلازي ستن ودب اللوان زبحال حجراسي كاب إثيوبيا تحتي انزعبي زلون سلازي تي ودب سلازي بلنا عينا قطوة معبالي زي نقر زلنا زبحال قطوة معبالي ديمر إثيوبيا قطوة معبالي ترئي اللان نابزبل مدبنا يقدل الله كابتن أي ودك زنبرة يقدل الله سلمتا يقدل الله يفتش وجن زقدل زلوا بحر سلازي بلا ما يكونن أبغي كده ودكون بحر ينورهم سلازي بحر زلون حجراتون كابهم لعلي كونن زعبي زلوا كابن تحتي سلازي بحري معبيت وصاني مالسي أدلا يخون خليو جن وصاني يكونن بحر سلازي بالكاس يتعبد مالت يكونن إن فاكت بحر زي بلا أبدأ بحر زي بلا زي بلا إثيوبيا خبزن بحر زلون زيادة عند عبيت يا تمس زلا مالتي رأيوه ساينس زي ساينس من نجار زي بلا بس علطة بتحيزه بعخلا مالتي زي كينيا ناي كينيا هاريوه نالبات بزحين كينيا اشتكت تكون تقليا خب إثيوبيا ذاتي كان بزحون وحده يكونن مالتي كينيا هاريوه قطوة معبالة ناي كينيا مس إثيوبيا وادا دروه كينيا بزو حدا عند عبيت أنا عبيت خيزلا إثيوبيا زيادة تعب مالسي نا إثيوبيا عبيت زبلس حجي عمي حجي زلوتي تي تعيش متلاجك سمعي سلنا من يعمل متحز يقولنا بقى قطواس عدم لنا بقى حرس لزي بلنا كلمة لي بقى خاب سمعت بقى بحرق لنا زبل سمعت دليت كالهم قوتا مو زي ما ريت كحت جبتت النت بقى تي عماس بحرنا إثيوبيا نبعلا مالسي خم هاجر عماس بحر زلوا سلازي بعماس هاجر كتفتر زفتنت يعني حجي إذا ود خاني ناوي يزمن لسلوا حجي نبتي ناي قدم مرحتي إثيوبيا زقبرو تنورو ناوي ناب عماس ناب تعيشمو حجي تتقبلوا نحنا بزحاتينا بزحزب لنا بقى دلنا هنبلعكم تدلنا هنقطعكم يقول مالتي سلازي حجي تي قطوة معبالي تسقم عليك مخناتهم إثيوبيا انت عينت تسقم على خالو حتى خوين مالتيو بهاجر رجع خلو جن قطوة معبالي كنت منن نحد خوينا جن كابتن بحر زلون تماسسلنا حزب بزح زلون هاجرات كابن العلي ندعبي زمصات يا مالت سلازي منم مأسري مچبط يبلو منم مالسي ساينساو زخونه مسرت يبلو تي تزبحال حاسوتي رأيو وحوات بجبري حجزي ملكت جرالكم زلهم ابتنا مجمرة زلا تا جرين تريوا زلهم
نزم كلن ملكت غيرلن زلخو أودادرون مالتي سلازي ኣብ ነፍሲ ወከፍ ዓመት ክትርእይዎ ትኽእሉ ኢኹም እቲ ናይ ኢትዮጵያ ሃገራዊ ቁጠባ ዕብየት ዓመታዊ ዕብየት ካብተን ናይተን ካልኦት ተመሳሳሊ ዓመት ማለት እዩ ዝዓበየ ኮይኑ ከም ፀንሐ እዩ ዝሕብረና ዘሎ እሞ ትፍልልየን ከዓኒ እተን ካልኦት ሃገራት ናይጀርያ ይኹን ግብፂ ይኹን ኬንያ ይኹን ባሕሪ ኣለዎን ወደብ ኣለዎን ናይ ባዕለን ማለት እዩ ስለዚ ባሕርን ወደብን ናይ ባዕለን እንዳሃለዎን ከሎ ካብ ኢትዮጵያ ብዙሓደ ዝዓብያሉ ምክንያት እንታይ እዩ ባሕሪ ነይሩ እንተዝኸውን ሲ ካብ ኢትዮጵያን ላዕልን ዓበያ ማለት እዩ ስለዚ እቲ ናይ ኢትዮጵያ ምጉት ሕጂ እምበኽቱ እዩ ዚሮ እዩ የብሉን ማለት እዩ ምንም ዝጭበጥ ነገር የብሉን ሕጂ ከይንጋገ ሕጂ ብዛዕባ እዚ ሕጂ ንዛረብ ዘለና ነቲ ምጉት ፍሹል እዩ ሳይንሳዊ መሰረት የብሉን እሞ ባሕሪ ናይ ኤርትራ ወይ ከዓ ወደብ ናይ ኤርትራ ይምልከተኩምን ኢልና ንክንምጉት ኣይኮና ባሕሪ ናይ ኤርትራ ወደብ ናይ ኤርትራ ይምልከቶምን ጭራሽ ዋላ ዜሮ ይኽእሉ ዋላ ተኣሽሙ ይብሉ ናይ ኤርትራ ናቶም ኣይኮነ ስለዚ ከምኡ ዝበሃል ነገር የለን ንከምኡ ይኮና ንሕጂ እዚ ንዛረብ ዘለና እንታይ ኢና ደኣ እቲ ዝብልዎ ዘለዉ እውን ንባዕሉ ሲ ሓሶት ምዃኑ ምንም ሳይንሳዊ መሰረት ዘይብሉ ምዃኑ እውን ምርዓይ ኣገዳሲ ስለዝኾነ ጥራይ ኢና ሕጂ ንዛረብ ዘለና እምበር ከም መመጎቲ እውን ከም ዘይኮነ ጃስቲፊኬሽን ወይ ከዓኒ ምኽንነት ንምፍጣር ኣይኮናን ሕጂ እዚ ንዛረብ ዘለና ኣነ ደስ በለን ንብዛዕባ እዚ ንዛረብ ዘለና ዋላ ከምኡ ነይሩ ተዝኸውን እውን እቲ ዝበሃል ዘሎ ሳይንሳዊ መሰረት እውን የብሉ ኢና ብጭብጢ ብትሕዞ ኢሉ ብስምዒት ዘይኮነስ ብትሕዞ ብጭብጢ ብሓበሬታ ዴታ እዩ ዚጋ እዚ ገብረ ዝሰርሖ ዴታ ኣይኮነን እዚ ፓብሊክሊ ኣቬይላብል ዘሎ ዴታ እዩ ማለት እዩ ስለዚ ዝተሰርሐት ተገብረ ማለት እዩ ተኣሽሙ ይኮነን ማለት እዩ ስለዚ እዚኣ ሕጂ እንታይ ኢና ነወዳድር ዘለና ተኻላይቲ ኣብነት ወይ ከዓ ካልኣይቲ መረጋገፂ ነቲ ስነ ሞጎት መሰረት ከም ዘይብሉ መረጋገፂት እዚኣ ሕጂ ናይ ኢትዮጵያ ቁጠባ ምዕባለ ምስ ተመሳሳሊ ኩነታት ዘለዎን ናይ ህዝቢ ናይ ገለ ዘለዎን ግን ባሕሪ ከዓ ዘለዎን እሞ ኣፍሪቃውያን ሃገራት ኢና ኣመዛዚና ኣወዳዲርና ሕጂ ናብዚ ኮንክሉዥን ወይ ከዓ ናብዚ መጠቕለሊ ንኸይድ ዘለና ሓሶት እዩ ትዘረባ ማለት ትምጉት መሰረታዊ ዝኾነ ማለት ሳይንሳዊ መሰረት የብሉ ንብሎ ዘለና ማለት እዩ እዚኣ ተኻላኢት እያ መጀመርያ እንታይ ገርና ንኢትዮጵያ ንባዕላ ኢና ኣወዳዲርና እያ ኣለሴ ኣብ ታሪኻ ኣብ ጉዕዛዓ ምክንያቱ ባሕሪ ትጥቀመሉ ዝነበረት ግዜ ምስ ባሕሪ ብዘይጥቀመሉ ዝነበረት ግን ናይ መንግስታት ለውጥታት ከዓኒ ተፈጥረሉ ኩነታት ኢና ሕጂ ኣወዳዲርና እዚ ሕጂ ኣብ ግዜ ደርጊ ማለት እዩ እዚ ኣብ ህወደግ እዚ ከዓ ኣብዚ ሕጂ ዘሎ ስርዓት ብልፅግና እዩ ስለዚ ምስ ነብሳ እዚ ከዓኒ ምስ ካልኦት ናይ ኣፍሪቃ ሃገራት ክንገዓ ባሕሪ ዘለዎን ማለት እዩ በዚ ከዓኒ እቲ ዝበሃል ዘሎ ሓሶት ምዃኑ መረጋገፂ ኢና ንርኢ ዘለና ማለት እዩ ብሳልሳይ ደረጃ እዚ ከዓኒ ኢትዮጵያ ምስተን ኣብ ዓለም ብዝለዓለ ደረጃ ወይ ናህሪ ከዓብያ ዝፀንሓ ብዓለም ተመስከረለን ሃገራት ነብሰን ዝለወጥ ሃገራት ቁጠባዊ ለውጥ ማለት እዩ ብምውድዳር እዩ ማለት እዩ እዚአን ከዓኒ ቻይና ህንድን ቪየትናምን ሕጂ እንድሕር ርኢኻዮ እዚ ናይ ኢትዮጵያ ማለት እዩ ካብ 2004 ክሳብ 2022 እዩ ማለት እዩ እዚ ከዓኒ ኣብ ግዜ ህወደግን ኣብዚ ሕጂ ዘሎ ስርዓትን ግዜ ዘጠቃለለ ማለት እዩ እዚ ህንዲ እዩ ተመሳሳሊ ዓመት እዚ ቻይና እዩ እዚ ከዓኒ ቪየትናም እዩ ማለት እዩ ሕጂ ራእይዎ ኣመዛዝኖ ኢትዮጵያ ዝያዳ ሕጂ ኣብ ግዜ ህወደግ ንምሳሌ እንድሕር ወሲድና ክሳብ 2015-16 ዝነበረ እንድሕር ርኢኻ እዚ ማለት እዩ ርእይዎ ወዳድርዎ ሕጂ ርኢኹም ማለት እዩ ሕጂ ኩለን ኢትዮጵያ ብዳብል ዲጂት ትዓቢ ከላ ናይ ህንዲ ትዝዓበየ 8 እዩ ትዝዓበየ ስለዚ ዳብል ዲጂት እውን ኣይበፅሐትን ዋላ ሓንቲ ዓመት ተኾነት እውን ህንዲ ኣይበፅሐትን ስለዚ ህንዲ ካብ ኢትዮጵያ ብዙሓት እያ ትዓቢ እሞ ህንዲ ከዓኒ ዓብዪ ምዕባለ ዘርአየት ትበሃል ሃገር እያ ማለት ብዙሕ ለውጢ ኣምፅኣ ትበሃል ብዓለም ተመስከረላ ሃገር እያ ማለት እዩ ስለዚ ሕጂ ኢትዮጵያ
كابن لعل نسحب حاسب بحر زي بالله هندي عبي حزب زلو ايو the most populous country in the world حج خوينا لا تشاينا ونبلص اتا ስለዚህ ህዝብ ብዙሕ ስለ ዘለና ንሱ ይፀገምና ገለ ይብል ህዝቢ ብዙሕ ሃብቲ እዩ ንሕራ ምሂርካዮ ጥዕኑ ንሕራ ሓሊኻሉ ሃብቲ እዩ ከምቲ ዓንተ ዝበልኩኻ ዝሰርሐ እዳው ማለት እዩ ኖ እቲ ደራኽን ቁጠባዊ ምዕባለ ሓይሊ ወዲ ሰብ ዓቕሚ ሰብ ዝበልና ንሱ ማለት እዩ ሰብ ብብዝሒ እንድሕር ኣለካ ብብዝሒ ዝሰርሕ ኣለካ ትቁጠባ ከዓ ብመጠን ይኸይድ ክተምህሮ ክተብሎ ኣለካ ሰላም ክትፈጥረሉ ክትክእል ኣለካ ተመላሓትነቱ ተኣሽሙ ክገብር ክኽእል ኣለዎ ስለዚ ህዝቢ ፀገም ኣይኮነን ኖ ፀገም ነርቶ ዝኸውን ቻይናን ህንድን እንተፀገማ ማለት እዩ ስለዚ ረእዩ ሕጂ ናይ ቻይና ከዓ ረእዮ ኣብዚ ግዜ እዚ ሕጂ ዳብል ዲጂት እውን ኣለዎ ቻይና ዳብል ዲጂት ተዕብየሉ ግዜ እውን ነይሩ እዩ ማለት እዩ ግን እንድሕር ርኢናዮ ከዓኒ ካብ ናይ ኢትዮጵያ ዝወሓደ እዩ ዋላ ዳብል ዲጂት ኮይዱ እውን ካብ ናይ ኢትዮጵያ ዝወሓደ እዩ ኣብዚ ሕጂ 13.57 ኣብዚ 10.11 እዩ ዘሎ ሕጂ 11.82 ኣብዚ ከዓኒ 11.39 እዩ ኣብዚ ናይ ቻይና ይበልፅ ማለት እዩ ብዙ ናይ ቻይና ይበልፅ እዚ ናይ ኢትዮጵያ ይበልፅ ኣብዚ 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 ናይ ኢትዮጵያ ይበልፅ ስለዚ እቲ ዝበዝሐ ናይ ኢትዮጵያ እዩ እቲ ዕብየት ዝበዝሐ ካብ ናይ ቻይና እውን ንባዕሉ ማለት እዩ ኣብ ግዜ ወደግ ዝነበረ ማለት እዩ ዋላ ሕጂ እውን ተርአና እውን ናይ ኢትዮጵያ እውን ፖዘቲቭ እዩ ዘሎ ተመጣጣና እዩ ኣክቹዋሊ ምስ ተኣሽሙ እውን ሕጂ ዘሎ ስርዓት እውን ማለት እዩ ናይ መን ኢኻ ትብሎ እውን ተመሳሳሊ እዚ ቪየትናም ክትዓቢ ዝፀንሐት ሃገር እያ ብዙሕ ምዕባለ ዘርአየት እያ እንድሕር ርኢኻዮ 6.7 እቲ ዝበዝሐ 7% እዩ ሕጂ ዘሎ ክሎዝ ቱ 8% ማለት እዩ ዳብል ዲጂት በፂሕ ይፈልጥ እዩ እዚአን ግን በቃ እሞ ቪየትናም ከዓ ባሕሪ ዘለዋ እዩ ብዙሕ ህዝቢ እውን ኣለዋ ስለዚ ሕጂ ምስተን ነሃረ ብነሃረ ክዓብያ ዝፀንሐ ሃገራት ተመጣጣኒ ዝኾነ ወይ ከዓ ካብአን ዝበልፅ ቁጠባ ምዕባለ ክትርኢ ፀኒሓ ማለት እዩ ብዘይ ባሕሪ ስለዚ ካበይ ዝመፅእ ዘሎ ሕጂ ባሕሪ ስለዘይብልና ኢና ንጠሚ ዘለና ዝብል ሙጉት ማለት እዩ ኖ ሕጂ ዚሮ እምበኽትሽ እኮ እዩ ደስ በለ ግርቢ ዝብለካ እኮ በቃ ዕቡዳት ዋላ ፅሉላት እዮም እንታይ እዚ እቲ ሪያሊቲ ነው ግን ኣይግድስን እዩ ነቲ ህዝቢ ፀገም ንመከራ እንድሕር ኣለዎ ማለት እዩ ምክንያቱ ሃብቲ ብኸመይ ማራቃሕ እዩ ስለዚ ኣብ መንጎ ሃብታምን ኣብ መንጎ ድኻን ዘሎ ፍልልይ ኣብ ኢትዮጵያ እንዳሰፍሐ ይመፅእ ማለት እዩ ስለዚ እዚ ብዛዕባ ሃገራዊ ዕብየት ኢና ንዛረብ ቁጠባ ኢና ንዛረብ ዘለና እዚ ዕብየት እዚ ግን መን ይወስዶ ስለዚ እቲ ዝዓበየ ግንዖ ውሕዳት እንድሕር ወስድዎ ኣለዉ ሕጂ ናይ ፓሊሲ ፀገም እዩ ናይ ተቁጠባ ኣይኮነን ፀገም እዚ ሕጂ ብኸመይ ሃብቲ ተማራቅሕ ከመይ ገይሩ እዩ ሰብ ኣብኡ ዝሳተፍ ሕጂ ፓሊሲ ንዕኡ ዝኸውን ኢኻ ክትሕንፅፅ ዘለካ ድኣ እምበሪ ሕጂ ባሕሪ ስለዘይብለይ ንስኻ ትብል በቃ ባሕሪ ከይዶም ማይ እንዳሰተዩ ክነብሩ ድዩ ጨው ማይ ሰትዮም ዶም ክነብሩ እንታይ እዩ ክርዳእካ እውን ኣይክእልን እዩ ማለት እዩ ስለዚ እቲ ናይ ኢትዮጵያ ሓላፊ ወይ ፕራይም ሚኒስተር ባህላይ ዝብሎ ማለት ተኣሽሙ እዩ ምንም ነገር የብሉን ከም ትሪእዎ ኣሕዋት ፀቐጥና ንዛረበሉ ዘለና እንታይ እዩ ማሲ ከም ኤርትራዊ ምናልባት እዚ የገድሰናን እዩ ምክንያቱ እንታይ ኮነሲ ዋላ ቁጠባ ምዕባለ ተዘይብሎም መሬትና ደም ክወስዱ ኣብ ኤርትራ ፀገም ኣሎ እሞ በቃ ልሙዕ መሬት ኣብ ወለጋ ኣሎ እሞ ሃቡና ዴኻ ክንወስዶ ኢና ክትብል ከምኡ ዘይኮነ ዓለም ከምኡ ዘይኮነት ሕጂ ትርጉም የብሉን ከም ምጉት ማለት እዩ ግን እዚ ማለት ከዓኒ እቲ ዝሕስብዎ ዘለዉ ከዓ ሓሰት ምዃኑ ከዓ ሳይንቲፊክሊ ንዕኡ ምርኣይ ከዓ ንሓና ስራሕ ስለ ዝኾነ ንሱ ኢና ንገብር ዘለና ምናልባት ዳናገር እዚ እውን ኢትዮጵያውያን እውን ንባዕሎም ከይዳናገሩ እዚ እውን ንባዕሉ ማለት ሓጋዚ ንዖም እውን ማለት እዩ ስለዚ እቲ ኤርትራዊ ከዓ ምናልባት ዝበሃል እቲ ሓቅነት ጭብጥታት ከይረኣየ ምናልባት እቲ ዝበሃል ዘሎ ሓቂ ክመስሎ ይኽእል እዩ ማለት እዩ ገለ እውን ዝዳናገፅ ኣይሰኣኒ ብዙሕ ህዝቢ ኣለዎ እሞ በቃ ጠምዮም ገለ እሞ ባሕሪ ንሃቦም ዶ ገለመለ እውን ዝብል የዋህ እውን ኣይሰኣኒ ንኸውን ማለት እዩ ዞ ዲስ ኢዝ ፖለቲካሊ ተኣሽሙ ማለት እዩ የዋህነት እዩ ስለዚ ግን ከምኡ ከም ዘይኮነ ሓሰት ምዃኑ እውን ድንጋፂ ዘድልዮ ከም ዘይኮነ ንምርኣይ ኢና ከምኡ ንብል ዘለና ማለት እዩ
إذا أخاني شفت تهدم زي حالكم بقى it's proof يكو دكتور كم بيزبل كيا data talks ورا ما توزبلنا يون economically أقل صعيب كجمع دكتور ينالنا سلزي سلزي إذا أخا ترى وعيت يا مالتي ترى وعيت إذا أخا أنت عتول إذا أخاني كم إثيوبيا ناي بحر أفدق زي بلن حجرات جن كا قطعة معبالة زرعية سلازي إذا أنت إذا رجعت تسألك ولا أنا بحر أفدق زي بالكاسي قطعة معبالة خم كبار تخلق لك خم زي كون إذا رجعت مالتي أبز خاني إثيوبيا مهنات زين دينا نوادا دروزلنا زينا إثيوبيا مالتي زي رواندا حنتي خاطن أفدق بحر زي بالله مالتي يوغندا كابتا حنتي أفدق بحر زي بالله مالتي نيبال زي أب إيشيا تركب أبتقى هندن أب منغو هندن منغو تشاينا تركب حجر يا مالتي زي هالاند لوكو ديا يبلان مالتي زي كازاخستان زي عبيها عديو أب معخل إيشيا يزركب مالتي زين سويت حبرت تعيش من زنورا مالتيو حجيم أبي بمرت صفحات زعبي ودب زي بلو ويكان هاي بحر أفدق زي بلو حجر كازاخستاني بصفحات مريت مالتي على أوزبكستان على أذربيجان زين كلن تعيش ما يبلنا بحر يبلنا جن رأيوه رواندا رأيوه مالتي تسمع بالي إزي كل تشحن عسران زنبرة إزي نجاتيف تريقو زلهم كورونا شعو نبوز حاجرات هنا كل نجار سلت تعسوه تعيش مزجبرة مالتي تزلوا رواندا نعبيت هتخي زلا جن خا أفدق بحري بلا يوغندا لك هم رأيوه positive عبي سلازي يوغندا يخونوا رواندا يخونوا ناي قطبا صقب علنا ወይ ከዓ ናይ ባሕር ፀገብ ኣለና ክብሉ ሰሚዕና ይንፈልጥን ግን ትቁጠቦም ከዓቢ ማለት እዩ ስለዚ እዚ ከዓ ካልእ መረጋገፂ እዩ ዋላ ናይ ባሕር ኣብ ደገ ተዘይብልካሲ ካብ ቁጠባዊ ዕብየት ክክልክለካ ከም ዘይኽእል መረጋገፂ እዩ እዚ ኔፓል እዩ ኔፓል ርሑቕ እዩ ካብ ባሕሪ هندي تحشاء تخيل مالتي ناب بحري قل رأيوه تقطبا يا عبي يزين كازاخستاني رأيوه يا عبي كم عبا عديو على مالتي قل عن لو كدي يزين أوزبكستاني سلازي ولا بحر أبرقة زي بالكان كتعبي تخيلي إثيوبيا خا ناي بحري أبدقة يبلان كن كتعبي أصنها سيت ساينس سلازي نبعلو سي عبنا قطبانا يعبي يلن كنت كنا زلو تحجي ريسنتل ندان قلقله زخي زلو خاطنا هو دك زنبره غزي ندان قلقله زخي زلو ناي كالص اغمم سكيورتي وايز مخنياتو تا عدي اب شقلقل زلا خالص اغما مالت تزي كوينسي ناي بحر أبدقة سلازي يبلوم كم زي كونه إذا خاني بتحزو مرتعي بتحزو بتشبت بخلا مالتي لذي زم كلن زن هاجرات ياتن بحر يبلنن بحري كلنا لو يلن نقربيتن كربشا ويكان قربيتن مريت كوسدا سمعنا نبلطن طبعا كم عباي جن خا عدو علنا يفلط انا تزكبر كل جبرها مالتي نو سلازي إثيوبياوين حياتنا اخنو بلون ندل انتايو بحري إثيوبيا سلازي بالله يكونكم حجي قطباهم زون قلقل زلو تمون قلقال مالتي بحرب زي نبركم قطباهم بخلت ديجيت دبل ديجيت كعب صنحي تفلطوهم مالتيو سلازي اذا وين إثيوبيا خاب تنورتو تحت منابرو وين نموصا حدا ابي عبركوتس جبري مالتي بحرب زي نبركم غزي يو حجي بحر سلازي بلكم زي كوناسي بوليتيكاهم مستقل سلازي بوليتيكاهم يعريو
كاب ناي قربت حجر مريت هنقوم مبال بحر هنقوم مبال بوليتيكا هم يعرهم كمتي جزيه هي ودك تعبي وزنوركم كابو خاون لعنهم تعبي تغلو كابتا بعالم زلو طبعا خمزر عينه تخلو كابتن بنهار عبيات انحا كابن زحايشن تزوكن كابن زو حدا ايكونن مستن كلن بحر اندهلون ولا ببزح حزبي مس ኢትዮጵያ ተመሳሳሊ ኩነታት ዘለዋ ካብን ላዕሊ እዩ እዚ እውን እዘን ኩለን ባሕሪ ዘይብለን እዚአን ንሪአን ዘለና እቲ ናይ ኢትዮጵያ ቁጠባ እውን ካብን ዝሓመቐ ኣይኮነን ካብን ዝሓሸ እዩ ስለዚ ባሕሪ ንቁጠባ ምዕባለ ናይ ኢትዮጵያ ከም ዘይተንከፈ ምህላውን ዘይምህላውን ከም ዘይተንከፈ ብጭብጢ በርባዕተ ጭብጢ ክንረጋግፆ ክኢልና ማለት እዩ ሳይንስ እዚ ከዓኒ ስለዚ እቲ ስነ ሞገት بلاش بختش نقوله بزي ناتي بحالا بختش من مالس من زي تقوله سويلو باقا مالتي حسوتي زي حجي استربس عمره زفطره بحاجي خنقوتا مالتي اذا قاعد صرح حمامنا ايثيوبيان مالتي نو لازم بحري حجون لك عما بحر تبلكا بقى عمره خميس السر سلازي انا خوانينا يقبري لي حجتي زلو سرعه ني عمرنا ايثيوبيان نمسار تطعمولي سلازي ኢትዮጵያውያን በዚ ተታሊልኩም ታይሽሙ ክትኮኑ የብልኩምን ይዕሽወኩም ይዘሎ ሓሶት ዝኾነ ነገር ይዝቅልበኩም ዘሎ ስለዚ ተሓቂ እዚ ሕጂ ዛረወል ፀንሕና እዩ ስለዚ እቲ ስነሞጎት ታይሽሙ ይኮነን ማለት ሳይንሳዊ መሰረት ዘለዎ ኣይኮነን ማለት እዩ ኣብ መጨረሻ ንብሎ ንሲ ካልእ ምዚ ተኣሳሰረ ታራ ናይ ደገ عدقي نايدق عدقي اب طبع ايو حجي معرخ ندي يتارو زبل حتو ايو حجي انت تقبر نزيعه اب تعشمو زي قبر كوعه اب باوربوينت زي قبر كوعه تديت على نخريك مالتي جن نزار عربلا حجي تارا نايدق صلات نايدق صلات تريد سيكتور مالتي ስለዚህ ተራ ናይ ደገ ጽላት ንበሎ ድሓን ሕጂ ትሬድ ሴክተር ማለት እዩ ኣብ ቁጠባ ኣብ ጠቕላላ እቶት ጠቕላላ እቶት ሃገር እንድሕር ርኢና ሕጂ ሃብቲ ሃገር ጠቕላላ ንበሎ ድሓነይ ብትግርኛ ጠቕላላ እቶት ሃገር ማለት እዚ ሕጂ ጂዲፒ ማለት እዩ ሕጂ እዚ እንታይ ዝኸውን ሕጂ ውልቃዊ ንበሎ ድሓን ውልቃዊ ሃልኪ እዚ ሕጂ እዚ ኮንሳምፕሽን ንብሎ እዩ ብክሕፅሮ መታን ማለት እዩ እዚ ሕጂ ዋንናዊ ወፍሪ እዚ ኢንቨስትመንት ንብሎ እዩ መንግስታዊ ሃልኪ እዚ ከዓኒ ጋቨርንመንት ኤክስፔንዲቸር ንብሎ ጋቨርንመንት ፐርቼዝ ኦፍ ጉድስ ኤንድ ሰርቪስስ እዩ እዚ ናይ ደገ ደገ ጽላት እዚ ሕጂ ነቲ ኤክስፖርት ንብሎ ማለት እዩ ኤክስ ማይነስ ኤም ክብላ ኤም መኒ ብእንግሊዘኛ ኤክስ ማለት ኤክስፖርት ማለት እዩ ኤም ማለት ኢምፖርት ብትግርኛ ኢምፖርት እንታይ ሰደድን ኢምፖርት ዝኣቱን ዝወፅን ማሕፂሩ እያ ኣታዊ እዮም ዝብሎ መስለኒ ኣታዊ ዝብልኛ እዩ ሕጂ እዚ ሕጂ
تقلال أطت نايت هاجر انتاي مالتي حجي يفرمو حجي مستفرة يشيط مالتي سلازي حجي أو فورتي أو فريم أبعداقا يشوتو حجي أبعداقا من يزقز حجي تقول كسب مالتي خماي كماها مالتي حجي زي consumption spending نقولو household consumption spending بإنجليزية بحال مالتي سلازي ناي ولك حالكي حجي تي ولك كسب زهلقو مالتي مكينة يجز خداني يجز كمبيوتر يجز خالق يجز مالتي أبتعد زفرة قحا مالتي ويا بدقون كاب دق زمصون كخون خيلي إذا خاني إتي أفراي زو بعلوانين نقول مالتي حجي زو فورو مالتي زي حجي investment spending إذا بحال مالتي إذا خا machinery جز مالت تراكتور جز ني مفرز خونو سبسر حما وحت مالتي بخال عزار أربعة تأش متقبر مالتي ويتكالاتي هنز كال خال مالتي إذا خا منقستي يهلخي مالتي منقستي وتعدرات قصيرو دومز ندخفله مكلخال سيرفيس مالتي بوليس سبي حلو سلازي منقست قاعد دومز خفل مالتي اذا كل وصايتا زي حجي government spending بحال مالتي government purchase of goods and services جين ولو مالتي اذا ناي دغ صلات نبلو زلنا خاني ابت هاجر فريو ناب دغ زشيت اكسبورت مالتيو ندقس صدق سدد مالتيو اذا خاني اب دغ فريو اب تهاجر زحلخ مالتيو حجي تزهلخو والقسب كون خيليو تي بعلوانين كون خيلي تي منقست كون خيلي مالتيو اذا حجي بخمسي زي عقن مالتيو حجي اذا متان كتنسلنا كمزي جرخ صحفا موني دحان نزارو بسلازلنا جي دي بي مالت هاجراو توت مالتيو سي household consumption spending ወይ ከዓኒ ውልቃዊ ሃልክ ማለት እዩ እዚኣ investment spending ትበሃል ወይ ከዓኒ ዋኒና ወፍር ማለት እዩ እዚ government purchase of goods and services ናይ መንግስቲ ሃልክ ማለት እዩ እዚኣ ከዓ net export ንብላ ማለት እያ ሕጂ ሓደ ቁጠባ ምስ ዓለም ዘለዎ ዝምድና ወይ ከዓኒ እቲ ናይ ወፃኢ ጽላት ወይ ከዓ ትሬድ ሴክተር ማዕርኽ እንደዩ ሕጂ ኣበርክቱ እንድሕር ክትገልጽ ደሊኻ እንታይ ኢኻ ትገብር እቲ ንደገ ትሰዶም እቲ ካብ ደገ ተምፅኦም ደሚርካ በቲ ሃገራዊ እቶት ትመቕሎ ሕጂ ክንደይ ሚእታዊት ናይ ሃገራዊ እቶት እዩ ይዝዕቅነልካ ማለት እዩ ስለዚህ እዚኣ እንታይ ማለት እያ እዚኣ ኤክስፖርት እያ እዚኣ ኸ ኢምፖርት እያ እዚአን ትድምረን እሞ ብምንታይ ትመቕለን በዚ ትመቕሎ ማለት እዩ which is GDP እዚኣ ማለት እንታይ ማለት ኤክስፖርት ማይነስ ኢምፖርት C plus I plus G plus X minus imports ማለት እዩ እዚኣ ሕጂ بمئتاوت تعقنا حجي كنتي برسنت سلازي حجي تارا ناي وصاي تارا ناي عدقي تريد مالتي فورين سيكتور مالتي اب تعدقي خنبلغنا ندق ناي دقه مالتي حجي ناي وصا صلات هنا فورين تاشم مالتي تريد سيكتور مالتي كندي حجي ازي كاب حاده نلعل خون خيل كاب حاده تحت خون خيل حاده خون خيل بالبرسنتج درجة مالت كاب 100% مالت هذي كاب 100% سوري إذا 100% مالت بالبرسنت سلنا حسوة مالت حجي ترجم الله حجي زي تاي مالتيو كم 100% نلعلي ندحر كوينو إتي ندقس صدون ني كاب دقتهم صنسي كاب تهاجراو أتاز زبزحي مالتي حجي تهاجر انتاي مالتي حجي مس عالم بقى تتعنا ناقتها مالتي سلازم تحد دقق سد تزيك إلا وي كاب دقق تمت تزيك إلا على خرمي تبل مالتي حجي كتصللك حما
sorry sorry እዚ ዝብል ዘሎ እዚ ዝብል ዘሎ ሕጂ ብፐርሰንት እንዲሁ ግን ኣብኡ ከሎ ታይስም ትገብሮ greater than 1 ክኾን ይኽእል እዚ sorry ካብ ሓደ ሕጂ እንታይ ማለት እዩ እዚ ሕጂ x plus m is greater than እዚ c plus I plus g plus x minus m ዝረሕብ ሓደ ማለት እዩ ክሮስ ማልቲፕላይ ትገብሮ ማለት እዩ እዚ ዓይና ንብል ዘለና ሕጂ እዚ እንድሕር ሰሪሕካዮ እዚ ናብዚ ክትወስዶ ትኽእል ኢኻ ታይሽሙ ትገብሮ ትኽእል ኢኻ ስለዚ m ሕጂ greater than c plus I plus g plus x minus m مش ኣለና እዚኣ ናብዚ እንድሕር ወሲድካ ኔጌቲቭ ትኸውን ማለት እያ እዚኣ ስለዚ እንታይ ትኸውን ማለት እያ m is m c greater than c plus I plus g plus እዚኣ x minus m ትኾነልካ ማለት እያ ስለዚ እዚ እንታይ ክኸውን እዩ c plus I plus g plus x መፀልካ x ሕጂ sorry እንታይ ወሲደ no እዚኣ x እያ sorry x እያ m ኣይኮነት sorry this is m x by x ዝጠፍእ ማለት እዚኣ m ትኸውን ማለት ያ ታ x ምስ ታ x ክትጠፍኣልካ ትኽእል እያ እሳ ትጠፍኣልካ ድሓር እዚኣ m ትኸውን ማለት እያ which means ታ ዝብል ዘለኹ m is greater than c plus I plus g plus m እየ ዝብል ዘለኹ sorry minus m is it negative m yes negative well negative and negative also you gotta have a positive right no እዚኣ ታ ብራኬት ታ ብራኬት okay ስለዚ negative m ኣላ ሕጂ ናብዚ ምስ ወሰድካ እዚኣ እንታይ ትኸውን m ተደምሮ m እያ ትኸውን perfect እዚኣ ናብዚ እንድሕር ወሲድካ እያ is greater እዚ greater ኣይልወጥን እዩ ምክንያቱ ብኔጌቲቭ ነባዝሕ ስለ ዘየለና c plus I plus g ይመፀልካ ማለት እዚ ሕጂ 2m ይኸውን ማለት እዩ is greater than c plus I plus g so m is greater than c plus I plus g over 2 perfect ሕጂ እንታይ ማለት እዚ ሕጂ እቲ ካብ ደገ ተምፅኦ ካብቲ ውልቃዊ ሃልኪ ተደመሮ እቲ ዋናዊ ወፍሪ ተደመሮ እቲ ጋቨርንመንት ዘጥፍኦ ካብ ፍርቂ ንላዕሊ እንድሕር ኮይኑ ሕጂ ካብ 100% ንላዕሊ እዩ ሕጂ ናይ ታራ ናይ ካብቲ ጠቕላላ እቶት ናይቲ ዓዲ ዝበዝሐ እዩ ማለት እዩ ብካልእ ኣዘራርባ ስለዚ ሕጂ እቲ ሃገር በቃ ምስ ናይ ዓለም ቁጠባ ተጠናነገታ ማለት እዩ ሕጂ ዓብይ ታራ ኣለዎ ማለት እዩ ሕጂ ስለዚ ሕጂ ብመሰረቱ እዚ ክትርኢ ከለካ እዚ ናይ ወፃኢ ዕድጊ ኣብ ቁጠባ ናይ ኢትዮጵያ ክንደይ እዩ ዝሕዝ ዝብል ሕቶ ክንምልስ ከለና ናይ ኢትዮጵያ ሕጂ ዝዛረብ ዘለኹ እዚ ሓፈሻዊ ሕጂ ታእሽም ዝብል ዘለኹ ከምዚ እንድሕር ኮይኑ ሕጂ ካብ 100 ንላዕሊ ፐርሰንት ስለ ዝኾነት ዓዲ ዓብይ ታራ ኣለዋ ማለት እዩ ማለት እቲ ናይ ደገ ፅላት ዓብይ ታራ በቃ ንሱ እዩ ተኣሽምኣ ማለት እዩ ሕጂ ብካልእ ኣዘራርባ እንታይ ማለት እዩ እቲ ዓዲ ካብቲ ኣብቲ ዓዲ ዝፈሪ ኣቑሑት እቲ ንደገ ዝኸይድ ክበዝሕ ወይ ከዓኒ ካብ ደገ ዝመፅእ ኣቑሑ ካብቲ ኣብቲ ውሽጢ ሃገር ዝሃልኽ ኣቑሑ ይበዝሕ ማለት እዩ ብካልእ ኣዘራርባ ሕጂ ናይ ኢትዮጵያ እዚኣ ናይ ኢትዮጵያ ብዛዕባ ኢትዮጵያ ዝዛረብ ዘለኹ ሕጂ ትኽክል እዛ ዝበልናያ ማለት እያ እዚኣ ክንደይ መስለካ እዚኣ 25% እያ ሕጂ እንተኽኢለ ከሪአካ ኣለኒ ምክንያቱ እዛ ሓንቲ ካብተን ዝረሳዕኾን ተኣሽሙ ክገብር ከለኹ ማለት እዩ ዶክተር እስኪ ብዚኣ ተደናጊሮም ኣሎ መስለን ድሓን ኣይኖ ማይናስ እያ እታ ሳልሰይ ካልኩሌሽን ደምሲስካ ማይናስ ተጌርካ ኣሎ ማይናስ ta m so እዚኣ ta ትሕታ እዚኣ
ايوه نسال discuss اه finance. دحان اما زي خمسة يقبروا له That's it. Yeah. كم زي جرى Mhm. زي C plus I plus G minus M That's correct. Yeah, it's Oh. تدناجر minus yeah. Oh. زي minus يا sorry yeah Okay. Mhm. yeah نعم بقى تعيشمو أبزيع نحر بصيحهم تريهم على تي إمبورت خاب دقة هالخسي كابتي تمنجست زوجو كابتي والقسمات جزء كابتي بيزنس جزء كفرقي ناتو نلعلي نحن أخوين ملكتي زي حجي سلازي كاب 100% نلعلي كاب تاي مالتيو تي إكسبورت إمبورت نحر دمير كايسي كابت هاجرا أوتوتي بزح مالتي إذا خلنا لهم هناك كعني كم زوال كوا ويتهاجر ندقة تصدق كابتي أبتهاجر زفري يبزح ويكا خاب دقتهم صو كابتهاجر زحلخ يبزح ويكا أخلطي مالتي which مالت زي مالتها export plus imports حجي خابزي يزي حجي تراي تقول على نايت هاجر أوتوت سلازيس export import تدمي رمسي كابوي بزحين أنا بالزلنا حجي إذا حجي ملكتي مالت ندابز عند حد أخيدو زيادة تهاجر مس عالم تعيشمو بزح متأسسار اللوا تي ناوت على سيكتور سي عبي ترى اللوا مالت نايتب يقدم بتعمو حدو 100% حجي مس كالوت بمود داريهم زيادة معرغندي أقداس مخانو زيجي كتردقوا تقولوا if yes زي أنا حمام come on yes okay حجي كريئكم حجي زين أنا هاجرات أنا هاجرات رأيوه زين بعل هونغ كونغ لوكسمبورغ سنغافورة هو رأيك عبي خلنا صحفت very tiny بيش أوكي راح تخيل مالتي تي خاطر زي كوينه that's okay أنا حجي I don't know whether we can make the big and then add أنا حسكي shift plus no control plus no no بولد ولا نقبر دكتور أبتهم كيركا اوكي انا حبل لمسي سيل لخو مسلني اوكي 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 يا نو كنا بزحنا خلينا يس زيادة راي جردا اوكي later اوكي سلازي حجي الريلو مش حجي اوكي حجي نايكل تاشي عسران حدا نخيد مالتي حجي زي let me if I can color code زي حجي where is that okay no okay اوكي اذا اي حزلا حجي رأيوه maybe زي كعاتي شي هاجرات سلازخونه if I can no blue is good or red okay there you go looks good blue مش yeah yes yep okay perfect okay حجي رأيوه إذا name of the country مالتيم إذا حجي بتعشمي بناي كلتشعن عسران حدن اريا زلخ جن رأيوه زي حجي بعد هونغ كونغ بعد لوكسمبورغ سنغافورة مالطا شيشلس ايرلاند فيتنام إذا كلن زين هاجرات رأيوه دي أتر مالتي
حجي رأي ترى لها 400% ناي هانغ كونغ مالتي ناي لوكسمبورغ ريها 388 رأي وزي حجي زي حجي كم 80% نلعل زولكم مالتي رأي وزي حجي كم 80% نلعلي زلون هاجرات رأيون تريو لهم زي حجي 8% دابا يخيد مالتي حجي ترى إذا نقرك معرخ ندي تقول لنا بس عند حركيدو ترى ناي دقص إلا حبي مالتي سلازي حجي ندق خسدت تزيك إلكا ويكتمت تزيك إلكا ويواقون تبزيحو أو قطبها تقلال هاجرا أوتوت أو حجي عبي سقطت يقبر مالتي مخنات زعبي قنع حيز مخنات اكسبورت ماينس امبورت بلازلنا اكلنا تاسل زغونت مالتي حجي عبي صلوا يلوا مالتي حجي رايو نا ايثيوبيا خريكم يا مالتي حجي رايو زغلو كلنا هاجرات دي انتراناتني زحبركا مالتي نا ايثيوبيا 25% سامور 25% زي يونايت ايثيوبيا هون لا 24 اتشل تريوا لهم 24.3% حجي رأي وزي حجي تعمتات زي حجي كاب زي 20 حدنيو 10 10 شعته 10 شمت 10 شوعته 10 شدشته 10 5 10 4 10 3 10 كل تي 10 حد كاب كل تشع 10 حدن جميرو زلو يزلن تديتا 40 شمنت نرشع حجي نداورد اي كمان كيد كونتريبيوشن مالتي حجي سلازي حجي ناي دقص لات حجي عبي ترى يولو مالت نيشت يترؤ مالتي تاي مالتي حجي اتي ندقن تعيش من تصدو اب تقطبا زلو ترى نيشتي مالتي حجي اندحر عبي اندحر خوينا كن اندحر نيشتي غديلو كا صقم فتر الكاخلي سلازي حجي نا ايثيوبيا هم مخنيات عبي عدي كلن زين حجي تريون زلخو عايشت هاجراتين زبزحه مالتي زياتن زين حجين عايشت هاجراتين سلازي تقطبن مسنا عالم سلازي ندحر حدا صقم تفطيرو عالم وياب زخونه تقطبن حجي تعيشم خوم بؤمت اني هسه مالت ايثيوبيا كن عبي عدي حجي عبي عداغا زلو وشتاو عداغا مالتيو سلازي حجي نقطوا معبالي حدا دراخي عداغا مالتي نو سلازي حجي ندحر زب زحلكا عداغا سفيح ندحر خوينو نختعبي حجازي مخنياتو افريقيا تم ناي ولقي او فرتي اب عدي افريم كشطو خلو مالتي سلازي عدي افريم داشطو خا تمكرو يرخبو دحر اندابزح مسكالتي سكيل ايكونومي نبلو مالتي سلازي حجيتي ناتكا وصعي نختفريو توصو واغاتات ndaw حدا خيد سلازي امنا علم عداغا خيد كاتوادار تكون تخل مالتي سلازي ايثيوبيا هم صقم يبلان مخنا ارترا صقم الله مخناتو تي دومستيك ماركت لمي فيري ليميتد سلازي ناب دقز قنعي ميلا اخذ قتل زلا ارترا تتخكل ناي قطباو معبالي ميلا export oriented private sector led growth and development strategy نولو مالتي سلازي ناب دقز قنعي مخناتو ني وست عداغا قنعي تقبراي تخنا مخنت وست عداغا تعمل ليميتد ايثيوبيا كنكم يكون سلازي حجي ذاس واي كاني كونتريبيوشن نوري زلنا بومت ان حجي تحت زلو مالتي سلازي اتي حمشاي كم حمشاي بچبوط نتي زبحال زل كليم تخكل كم زي كونه زرق خازي سلازي سقطبانا مسنا عالم بقى هايلي ديبندنت عالم سلازي خونه بقى تعيشم سلازي بلنا حدا نجر نحر تقوينس كرمي لنا عينا نترف زبحال ابنت حاسط مخانو ازي اندهلو يحجي قطبانا ايثيوبيا ببزحين دعبين زمص رينا مستعنته وتحايشكم مالتي سلازي ازي اخان حنت خبتن ابنتات كنتقسن زغبعنا يا مالتي سلازي ابزانت بي دكتور سي اكشوال يونايتد ستيت كمان 25 علوا سلازي ايثيوبيا سي بحرون ايكل يعني نتريدون ايكل يعني بعلان معرف ندزي باور زلوا عدي انا نبزلنا لايك انت غير وقت population دي هيمان باور دي دتبلو نزي لايك صقعتنيا زي قبرا زلنا امنسي زرينا انا ناي بعل اوروبا بسنك زنادي كاب كال ديبند خوينن مارو تحسين زلوا هجن رينا لنا مالتي
سو انتاي غيروا تبلو دكتور زي معرفوا اندو اندبندنت خوينا الله مالتي انا ري هذا لخصي لزان يو اس اي مالتي اي نو يو اس اي سترونج لزان طبعا عمين يس كون يشتي زخون كوس الذي يفرق كون افريقن اب وشتي ما عتين دقسد دي اس ግን تناوشت عداقها سفيه ስለዚህ ኢትዮጵያ ተናውሽት ዕዳጋ ሰፊሕ ብዙሕ ህዝቢ እንድሕር ኣለካ እኮ ብዙሕ በላዕተኛ ኣለካ ብዙሕ ገዛ ኣለካ ማለት እዩ ነው ስለዚህ ሕጂ እንደገ ክሰድድ ኣየድልየካን እዩ ማለት እዩ ምክንያቱስ ነቲ ኣብቲ ዓዲ ዘለሲ ኣፍሪፍ ቲ ዓዲ እንዳሸጠ ትቁጠባ ክዓቢ ክእል ማለት እዩ ስለዚህ ሕጂ ናብ ደገ ትሸይጥ እኮ ኣብ ውሽጢ ሃገር እንድሕር ዕዳጋ ሲኢንካ ማለት እዩ ኣብ ደገ ተምፅእ እኮ ኣብ ውሽጢ ሃገር እንድሕር ዘየለ ማለት እዩ ስለዚህ ኣሜሪካ ሕጂ ትሪኦ ዘለካ ታሕቲ ዘሎ ሕጂ ኣሜሪካ ፍሪ ግን ኣብ ውሽጢ ዕዳጋ ከዓ ሰፊሕ ዕዳጋ ኣለዎ ማለት እዩ ዓብይ ዓዲ እንዲ እዚአን እኮ ሕጂ ከም ኣብነት እንድሕር ወሲድናየን ገለገለ ብሰንኪ ትቁጠባ ስለዚ ዓበይ ኤርትራ ሕጂ ትሑት እዩ ትሑት ክኸውን ኣይግባን ናይ ኤርትራ ቁጠባ ይፍርስ ስለዘየለ እዩ እምበር ናይ ኤርትራ እቲ ናይ ደገ ፅላት ዓብይ ተራ ክፃወት ዘለዎ ከም ንእሽተይ ቁጠባ ናብ ደገ ዝቐንዐ ክኸውን ኣለዎ ልክዕ ከምዚአን ማለት ከም በዓል ሃንኮንግ ሉክዘምበርግ እዚአን ንኣሽተ ሃገራት ኮን ግን ማዓቢለን እየን ስለዚ ግን ኣብ ናይ ውሽጢ ዕዳጋ ኣይኮነን ሕጂ መሰረተን እዚኣተን ምክንያቱ ናይ ውሽጢ ዕዳጋ ንእሽተ እዩ ስለዚ ኣብ ናይ ደገ ዕዳጋ ንሰደድ ይኹን ዋላ ነቲ ዝመፅእ ካብ ደገ ኢምፖርትስ ኣብ ናይ ደገ ዕዳጋ እዩ ተኣሽሙ መሰረቱ ማለት እዩ ካብ 400% እኮ 4 ታይምስ ካብቲ ዶሜስቲክ ፕሮዳክሽን ንብሎ ኣብቲ ሃገር ዋጋ ማለት ቲ ቫሊ ኦፍ ዶሜስቲክ ፕሮዳክሽን ማለት ኣብቲ ሃገር ውሽጢ በታ ጂኦግራፊካዊ ኣቀራርፃ ኣብታ ውሽጢ ሃገር ፈርዩ ዘፈርቕ ዋጋ ናቱ ማለት እዩ ዶሜስቲክ ፕሮዳክሽን ክንብል ከለና ማለት እዩ ስለዚ ሕጂ እቲ ንደገ ዝኸይድን ካብ ደገ ዝመፅእን ድሕር ደሚርካያሲ 400% ማለት 4 ዕፅፍ ናይቲ ኣብ ውሽጢ ሃገር ዝፈሪ ማለት እዩ ሕጂ ዕዘብ ሕጂ እዛ ሃገር እዚኣ ሕጂ ንደገ ክሸየጥ ተዘይክኢላ ካብ ደገ ክተምፅ ተዘይክኢላ በቃ ቁጠባኣ ተኣሽሙ እዩ ዝኸውን ማለት ይመውት ማለት ስለዚ በዓል ሉክዘምበርግ 300 ገለ ንርእዮ ኦልሞስት 400 ስለዚ ሕጂ እዚአን መብዛሕትአን እዚኣተን ዓበይቲ ሃገራት ኣይኮነን ንኣሽተ ሃገራት እየን ስለዚ እቲ ታራ ናይ ደገ ፅላት ንባዕሉ ንእሽተይ ስለዝኾነ ሕጂ ዋላ ኢትዮጵያ ንደገ ክሰድድ ተዘይከኣለት ወይ ካብ ደገ ክተምፅእ እንተዘይከኣለት ዝህልዎ ፅልዋ ንእሽተ እዩ ማለት እዩ 24% ውሕድ እዩ ማለት እዩ በቲ ተኣሽሙ ኢትዮጵያ ከዓ ክትዓቢ ፀኒሓ እያ ስለዚ ኢትዮጵያ ተፍሪ ስለዘየላ እያ ከምኡ ከዓ ክትብል ኣይትኽእልን እያ ምክንያቱ ክትዓቢ ስለ ፀንሐት ማለት እያ ተፍሪ ላ ማለት እዩ ግን እቲ ተራ ናይ ደገ ፅላት ግን ንእሽተ እዩ ማለት እዩ ስለዚ ናይ ባሕሪ ተኣሽሙን ብዙሕ ፅልዋ ከም ዘይብሉ ዘረዳእካ ልክዕ ምስቲ ዓንተቦ ዝበልናዮም ምስኡ ዝኸይድ ማለት እዩ ስለዚ ዝኾነ ቁጠባዊ ሙጉት ሳይንሳዊ ዝኾነ ቁጠባዊ ሙጉት የብሉን ትዝብልዎ ዘለዎ ማለት እዩ ዚሮ እዩ ዚሮ ተደመርካ ዚሮ ዚሮ እዩ ዝኾን በኽቱሽ ማለት ካልእ የብሉን ማለት እዩ ስለዚ ቧንቧ እዩ ጥርሑ በቃ ስኢሉ ናይ ስምዒት ናይ ተኣሽሙ ማለት እዩ ንካልእ ሃልኪ ዝግበር እዩ እምበር ቁጠባዊ መሰረት የብሉን ሕጂ ትምጉት ማለት እዩ ንሱ ጥራይ ኣይኮነን ግን ሕጂ ክንሪኦ ዘለና ማለት እዩ ብኣንፃሩ ምዚ ዝኸይድ ነገራት እውን ክነልዕል ንኽእል ኢና ምክንያቱ ንሱ ጥራይ ኣይኮነን መጊቶም ቁጠባና ከምዚ ስለዝኾነ ድኽነት በቃ ሰብ ክጠሚኡ እንድሕር ጠሚኡ ከዓ ክበልዓኩም ከምኡ ኮይሉና ክበልዓኩም እዩ እንድሕር ጠሚኡ ክበልዓኩም እዩ በቃ ገለመለ ሕጂ እዚ ተረበፀ ኣእምሮ ዝብሎ ጥራይ ካሊእ ይብሉን ማለት እዩ እቲ ካልእ ምጉት ዘቕረቦ ማለት እዩ ኣብ ደገ ቀይሕ ባሕሪ ብታሪክ ይብፃሕኒ እዩ ዝብል ስነ ሞጎት እዩ ሕጂ ማለት እዩ መሰረት የብሉን ኣብ ታሪክ ናይ ኢትዮጵያ ትበሃል ሃገር ናይ ባሕሪ ኣብ ደገ ነይሩዋ ኣይፈልጥን ኤርትራ ክፈልጥ ኣለዎ እዚ ምናልባት ብዙሕ ደጋገም በቃ ተሓዋወስ ገለ
تاريخ كمصي دولي مالتهم اب تاريخنا إثيوبيا ناي بحر أفريقيا نيروا يفلت حجون كبلو زدلي دس بلن تايو إذا حج زلعلو زلخم وموقتي كنا مخنياتو مسرت حجر ناي أب أفريقيا ناي مجزعة أو دوباتي نيشن ستيت أب أفريقيا مسرته ناي أوروبا أو مجزعتي حج خالق مالتي تخونه خمس تخونه بحال نجر يبلو نسي مالتي حسوا نسي قرمي ناي أوروبا مجزعتي أب أفريقيا ممصو أب أفريقيا 10,000 كبابيا ومحدار من محدارات نيرا إزي انت إنا نبلو بوليتي كبابيا محدار مالك 10,000 نازين نحجي بيتي لهم عمات عيصهم أب 5 قل زخونا حقرات كفافي لهم سلازي خمو كبر خلو خاء قالي مسكستيو نفستيز مسل قالي مسكستيز مسل خمس بحال نقر كعب عقمة تعيتو نعم بتعمو ما قرم مالتي سلازي عالتنا قرصو بحالنا قرصو حيماننا قرصو ام قرم مالتي حجي بدحريو ناس إنت دحر خلايو كعالمي مالتي حجي سلازي أفريقيا هجرات كولونياليزم كودا أخلو مالتي مبتعت إن أفريقيا هجرات أب شنتياتهم السوسان أب سوساتات إن الناس أخوينها مالتي أب شنتياتهم 5 وي قال زخونا أب شنتياتهم 4 3 هجرات رأي الناس أنا بأفريقيا حجي تناس إنت زبال زعبانات إنت ناس سوساتات يمو خاب كلاي وكعلم ندحر زمزعي مالتي نحنا أدفانتج جاي رخبنا كمان مخنياتو قداينا إرترا أب 4 كل على كله إتي ديكولونايزيشن زبحال بزح تعيشمو أي تنصرن نير مالتي أبشان تعتم سساني حجي UN ديكلير غيرو مالتيو مخنياتو تم أبتعت كولوني زلوانات أخوات ألون يلون أبشان تعتم سرعان كأني زخنة أبتحتي مجزعة زلو هزبي بزمسلو بزتعمو أنصار مجزعة قالس مسولي إزبل كأوساني UN حليفو مالتي حجي زيت مسرت مالتي سلازي حجرنا تبع أفريقيا زي مسرته سلازي حجي انت عزبل زلخو التاريخ خمسي ناي بحر عبد الجن يروى ما يفلت يخبل كله نزي حجي موجود كخوني لا يكون كنزل زلخو جن تاريخها حق أصلا زغنا ترى زغرت زلخو مبر إرترا بمجزعته وعلات كونتي حجر ناس حجر يا مالك سلان دحرت تمليشنا بحدا نيرنا خمسي كون نيرنا قال ملا قال زبحان سيسرعني مالك جن نعفلوت إثيوبيا أب تاريخها ناي بحري أبدقة نيروا يفلت إتا إثيوبيا تبحال زلا أبجز يملك تفترة إثيوبيا كرم إثيوبيا تبحال زي حجي نفضل لنا إثيوبيا تبحال نجرينا ولا مال سلازي زي حجي حزب فلت أزقب أو نجري حجي بزح إلا على الحجي مثالي ببزحي حزبي لنيل كأبدقة بحري من داي زيت سمعونا يفلتني مثلا تعشمي مالو سيب مسرت يقولوا نعالت متأسسار مسرت غيركا إذا عليت زي يمثل نزي يمثل قليل كان حجي تعيش من دام عرارة خمس بحال نجر يلا مخنات تنا مجزاوت وعل نسي مسرت نسو تفرزت عنك نابز 10,000 بوليتي من حرس دي عرابز دي خطم لس كم يقولك خطاش بتقبر أخوان أوين نبعلهم عوشتهم ناي مريتي بتصحني يكالها صفلو كل عامة وقع إثيوبيا تخيل مسرته حدا نسي مالت أمونغو محران أمونغو تجارب زلوا إذا كله أب وش إثيوبيا زلوا مسرته حسي لسهم كمان حنت هاجر كاينهم كم قدام كوفي لهم فتح قالوا ترف أب تفعل هاجرات زلوا هزار مالتي سلاسي حتي تودي صلول كون الله تي ناي إثيوبيا مرحبا بحالك he must be mad person otherwise نافريقيا أكو فرشوا مالتكم ناي مجزعتي زبالة طريق ريبل لان كنبل وانا دتني سلازي أفريقيا هاجرت بحالي لان كويس بلا كان سلازي أب أفريقيا بنات حساسبان دحر كوينو هزبو خمانسي بسلام كنبر زي يخيل أب هزبو على تاوي مصنات زقبر مراحي نايوص حيلتات عدمو نهزبو تشفشف مراحي عوشتو خمان تم عوشتو دلو هزبو خمان بسلام كنبرو زي كالو نا أفريقيا ناي مجزعة وعد واقعي بولون
እንዳበልካ ኣብ ኣፍሪቃ ከምዚ ዓይነት ተኣሽሙ ትፈጥር ማለት እዩ ኣብ መንጎ ህዛብ ከምዚ ዓይነት ፀገም ትፈጥር ማለት እዩ ብናቱ ሒሳብ ኣብ ኣፍሪቃ ቦርድ ዝበሃል የለን ማለት እቲ መግዛእ ውዕል እንድሕር ፈሪሹ ሃገር ትበሃል የላን ማለት ስለዚ ህዛብ እንታይ እዮም ክኾኑ ስለዚ ከምዚ መራሓይ ዝብል ከምዚ ዓይነት ዘረባ ምዝራብ በቃ ማለት ፅላለት ዘይኮይኑስ ሓደ ሃገር ዝመርሕ ከምኡ ክብላ ይኽእልኒ ማለት እዩ ኢንፋክት ኣብ ኣፍሪቃ ከዓ ከምኡ ስለ ዝኾኑ እምበር ከምኡ ክብል ከሎ ተኣኻትም ዘለካ ክብልዎ እዩ ዝግባእ ማለት እዩ ምክንያቱ ነፍሲ ወከፎም እዩ ዝምልከት ንሓደ ተኣሽሙ ኮነ ነቶም ጎረባብቲ ዘለዎ ሃገር ኣይኮነን ዝወስታ እዚ ንኩሉ ኣብ ሙሉእ ኣፍሪቃ ዘሎ ህዝቢ ዝምልከት እዩ ምክንያቱ በዚ ሕጅዎ ዘሎ ዶባት እንድሕር ደኣኒ ብኡ ተሳኒ ክኸይድ እንድሕር ዘይከኣለ ንዑ ክትብትነ እንድሕር ደኣ ጀሚርካ መወዳእቱ ከም ዘብፅሖም ክትፈልጥ ኣይትኽእልን ኢኻ ስለዚ ኣብ መንጎ ህዛብ ኢትዮጵያ ብኣፍሪቃ ህኮት ንምፍጣር ዝደርበየ ወስዳ ምዃኑ እውን ትሰብ ከለልዮ ክኽእል ኣለዎ ትካልእ ማለት እዩ ግን ሕጂ ምስ ናህና ዝመፀ ካብቲ ሕጂ ዝመጎቶ ሓደ ናይ ኣክሱም እዚ ሕጂ ልዕሊ ነሩ ናይ ኣክሱም ንግስነት እኮ ነይሩ ቀይሕ ባሕሪ ይኸይድ ገለመለ ኢሉ ከም ትሪእዎ ዘለኹም ክሳብ የመን ዝኸይድ ነበረ ናይ ተኣሽሙ ማለት እዩ ኩሉ እዚ በዓል መረ እዚ ሕጂ ሱዳን ይረእይዎ ኩሉ እዚ ማለት እዩ ኣክሱም ማለት እዩ ሕጂ እዚ ታሪካዊ መወከሲ ገይሩ ኢትዮጵያ ባሕሪ ነይርዋ ዝብል ናይ ኢትዮጵያ መራሒ ፅሉል ክኸውን ኣሎ ኦነስትሊ እንታይ ብል ከም ዘሎ ሰብ ይርድኦ ድዩ እዚ እኮ ዝብል ዘሎ ስለዚስ እንድሕር ብኣክሱም መሰረት ግዛኣት ኣክሱም መሰረት እንድሕር ደኣ መሬት ብፅሓኒ ትብል እንድሕር ኣለካሲ ሱዳን እውን በቃ ናህና ክሳብ ሞሬ ክትከይድ ኣለካ ማለት እዩ ክሳብ ንየመን እውን ክሌም ክትገብር ኣለካ ማለት ንምንታይ ቀይሕ ባሕሪ ክሌም ይገብር የመን እውን ክሌም ይገብር ኣሎ ግዛኣት ኣክሱም እንድሕር ኮይኑ ሱዳን እውን ክሌም ይገብር ኣሎ ረእዩ ዋይት ናይል ከይተረፈ ረእዮ ኩሉ እዚ ተኣሽሙ ዝበዝሕ ክፋል ናይ ሱዳን ክሳብ እዩ ከይድ ነሩ ናይ ንግስነት ኣክሱም ማለት ድሓር ንግስነት ኣክሱም ሲ ካብዚ ሓሊፉ ይፈልጥን እዩ እዚ ደቡባዊ ሸነኽ ናይ ኢትዮጵያ እዞም ሕጂ ማለት እዩ ዋላ ንዑ ወሲካ ማለት እዩ ኦሮሞ ገለገለ ተበሎ የለ ታሪኹ ይኮነ ስለዚ ሲ ዝኾነ ሕጂ ናይ ታሓት ብሎ እዚ ሕጂ ዓለት መሰረት ዝገበረ እቲ ምሕዳር ኣብ ኢትዮጵያ ዘሎ ማለት እዩ ኢትዮጵያ ኢልካ ክትዛረቡ ናይ ትኽእልኒ ኢኻ ናይ ጆም ክኽብካብ እዩ ስለዚ ኦሮሞ ኮይኑ እንድሕር ዛረብ ንሕና ኮይኑሲ ንግስነት ኣክሱም ንኦሮሞ ይምልከትኒ ታሪኹ ይኮነ ኦሮሞ እኮ ኣብ ትሕቲ ኢትዮጵያ ዝኣተወከብ ግዜ ምለሊክ ትማሊ ስለዚ ናይ በዓል ታሪክ ካህልዎ ክህልዎ ይኽእል ግን ምስ ቀይሕ ባሕሪ ዘራኽብ ነገር የብሉን ማለት እዩ ስለዚ ሕጂ እዚ በዚ መሰረት ጌርካ ሕጂ ባሕሪ ናይ ኤርትራ ይብፅሓኒ ምባል እንታይ ኢኻ ክትብሎ እሞ መሲ ከምኡ እንድሕር ኮይኑ እቲ ሎጂኩ ሰብ ክርድኦ ዘለዎ ማለት እዩ በዚ መሰረት እንድሕር ደኣ ትብል ኮንካ ካልኦት እውን ነዚ መሰረት ገይሮም እንድሕር ደኣኒ ቀይሕ ባሕሪ ናህና ወይ ገለ ዝብሉ እንድሕር ኮይኖም ኩሎም እቶም ኣብዚ ተኣሽሙ ዝዛረቡ እቲ ንግስነት ኣክሱም ዝምልከቶ ህዝቢ ኣሎ ማለት እዩ እሱ ታሪክ እዩ ካልእ ሕቶ እዩ መሰረት በዚ ጌርካ ግን ሕጂ መሬት እዚ ብፅሓኒ ክትብል ኣይትኽእልን እያ ከምኡ እንድሕር ኮይኑ ኣብ ኤርትራ ዘሎ ህዝቢ እውን ኣብ ኢትዮጵያ ዘሎ መሬት ንሪኦ ዘለና ማለት እዩ ናይ ኣክሱም ግዝኣት ዝነበረ እዩ ናህና እዩ ኣልግሱ ኣምሓራ ኣልግሱ ካልኦት ክትብል ኢኻ ማለት እዩ እሱ እውን ክብል እዩ እንድሕር ከምኡ ኮይኑ ማለት ከምኡ ዝበሃል ነገር የለን እዚ ሕጂ ማለት ኣይሰርሕን ጥራሕ ዘይኮነሲ በቃ ፅሉላ ጥራን ከምኡ ክብሉ ዝኽእሉ ማለት እዩ ወይ ከዓ ካልእ ፀገም ካልእ ተኣሽሙ ዘለዎም ማለት እዩ ስለዚ እዚኣ እታ ብዛዕባ ኣክሱም ዘልዓላ ኣክሱም እኮ ገለ ዝበላ እዛ ትሪእዋ ዘለኹም ማለት እዩ ከምኡ እንድሕር ኮይኑ ግዝኣት ሮማን ኤምፓየር ክሌም ኣሎ ትሪእዎ ኣለኹም እዚ ኣብ 117 ኣብ ግዜ እዚ ሕጂ ማርከስ ኦሬለስ ዝበሃል ማለት እዩ ናይ ሮም ግዝኣት እዩ እዚ ቀይሕ ትሪእዎ ዘለኹም ማለት እዩ ስለዚ ሕጂ ክሳብ ቀይሕ ባሕሪ ኣይርአን እምበር ክሳብ ቀይሕ ባሕሪ ትወሰነ ወሰን ታሕቲ ይወርድ እዩ ማለት እዩ እዚ ሕጂ ኩሉ እዚ ሲ ዋላ በዓል ኣሌክሳንደርያ በዓል ግብፂ እዚ ትሪኦ በዓል እስራኤል በዓል እዚ ኩሉ እዚ ተርኪ እዚ ኩሉ ወሲካሲ በቃ ሕጂ ናይ ሮማን ኢምፓየር ንዓይ ዝምልከተኒ ዝብል ሓይሊ ኣብ ጣልያ ዘሎ እዚ ኩሉ መሬት ናተይ እዩ ንስኹም ውፁ ናትኩም ኣይኮነን ክብል ኣለዎ ማለት ከምኡ ኮይኑ ማለት እዩ እቲ ተኣሽሙ ከምኡ ይኮነን ከምኡ ይሰርሕኒ ማለት እዩ እዚ
زي Persian Empire is very powerful empire بقى زنبرة مالتي in fact حدا مخنيات لأخسم نكسنا تخسم ضد داخله إذا ناي فارساويان زي فارساويان نانولم بتجرينيا إذا Persian ناي إيران حجز الله مال رأيه كله حج إيران خا لذو كله زي لا تيجوا أنا إيه بقى ناي Persian kingdom ወራሲ ስለዚህ እዚ ኩሉ እዚ መሬት እዚ ናተይ እዚ ኩሉ ውፁ ስኹም ናትኩም ኣይኮነን ክብል ኣሎ ብናይ ኢትዮጵያ መራሕቲ ሎጂክ ክበሃል ኣለዎ ማለት እዩ እግረ መንገድና ናይ ኣክሱም ንግስነት ሓደ ዘፍርስዎ ምክንያት ፋርሳውያንን ምክንያቱ ፋርሳውያን ኣብ 710 ንኣድሊስ ኣፍሪሶማ ሽዑ ንግስነት ኣክሱም ካብ ባሕር ዝነበሮ ርክም እንዳተቋረፀ ንውሽጢ እንዳበለ ይኸይዱ ማለት እዩ ተኻልእ ናይ ቤጃ ካብ ሱዳን ማለት እዩ ካብ ምብራቅ ሱዳን ናብ ከበሳ ኤርትራ ምውፃእ ማለት እዩ ዝነበረ እሱ ሓደ ንግስነት ኣክሱም እውን ዘዳኸሞ ማለት እዩ ስለዝተዳኺሙ ድሓር ናይ ዛውየ ድሓር ታሪክ ማለት እዩ ኤኒዌይ ግን እዚኦም እውን ከምኡ ክገብርለዎም ማለት እዩ እዚኦም ከኒ ቱርካውያን እዚ ትሪኦ ኣለኹም ዋላ ኤርትራውን ረእይዋ ሕጂ እዚኦም እዚ ኦቶማን ኤምፓየር እዩ ሕጂ ኦቶማን ኤምፓየር እዚ ኩሉ እዚ መሬት እዚ ኦቶማን ኤምፓየር ዝገዝኦ ዝነበረ ስለዚ በዚ መሰረት ኢንፋክት እንድሕር ደኣ ከምኡ ኮይኑ እዚኦም ን300 ዓመት ኣብዚ ከባቢ ኤርትራ ፀንሑ እዮም ስለዚ ሕጂ ቱርካውያን እዮም ሕጂ እዚ መሬትና በቃ ኩሉ ዘለዎም ማለት እዩ 300 ዓመት ኣብኡ ተቐሚጥና እዚ በቃ ናህና እዩ ስለዚ ንስኹም ሕጂ ናትኩም ኣይኮነም ውፅእ ኩሉ ኣለዎ ማለት እዩ ሃፍቲ ክሌም ማለት እዩ ምክንያቱም ብናይ ኢትዮጵያን ሓለፍቲ መሰረት ያ ዋይ ኖት ኣውቶማቲክ እዚ እንታይ ማለት መን ይኸሎም ከምኡ ክብሉ ይኽእሉ እዮም ሕና ኢና ንስኹም ኣይኮንኩም ክብሉ ይኽእሉ እዮም ሕጂ ወርዲ ሰብ እዩ ትሕቲ ሕጂ ቅድሚኦም ዝነበሩ ካልእ ማለት እዩ ሕጂ ሁኖውስ ማለት እዩ ዓለም መዓዝ ተጀሚራ ገለ ማለት ወርዲ ሰብ ስለዚ ፅላለ እዩ ብድሕሪኦም እውን እዞም ናይ ግብፃውያን ኣብ ኤርትራ ነይሮም ክሳብ ኣክቹዋሊ ክሳብ 1884 ኣብ ኤርትራ ነይሮም ግብፃውያን ኤርትራን ሃና ይኽእሉ ዋይ ኖት ምክንያቱስ ነይሮም እዮም ስለዚስ ንዓና እትብፅሐና ንዓና እያ ትመስል ስለዚ ኣትኩም ኣይኮነትን ይብሉኻ ዝሰም እዩ ኩሉ ምጉት ናይ ኢትዮጵያ ይብፅሐኒ ምጉት ልክዕ ከምዚኦም እዚኦም እውንሲ ከምኡ ኢሎም ክምጉቱ ይኽእሉ እዮም ናይዚኦም ምጉትን ናይ ኢትዮጵያ ምጉትን ሓደ እዩ ማለት እዩ እዚኦም እንተዝምጉቱ እውን ዘሰም እዩ ማለት እዩ ኢትዮጵያ እንድሕሪ ምጉቱ እንድሕር ኣለዉ እዚኦም ክምጉቱ እውን ይኽእሉ እዚኦም እንተዝምጉቱ ግብፂ ኤርትራ ናተይ እያ ተትብል ማለት እዩ ቱርኪ ኤርትራ ናተይ እያ ተትብል ጣልያን እኳ ዳሕራይ ዝመፀት እውን ኣሎ እንድዩ ግን እቲ ናይ ሮማን ዓንተው ዝበልናዮ ኤርትራ ናተይ እያ ተዝብል እዞም ናይ ኢራን ፋርሳውያን ኤርትራ ናተይ ዝብሉ እንታይ ንበልና ከመይ ገርኩም ናተይ ትብሉ ካ ክትብል ማለት እዩ ልክዕ ሓዚኣ ኻ ኢትዮጵያ ገርኩም ናተይ ትብሉ ዘለኹም እያ ስለዚ ታመልሲ ኣይብፅሓክምን ናትኩም ኣይኮነን እያ ማለት እዩ ስለዚ ከይዳናገር ትሰብ እየ ሕጂ እዚ ብዛዕባ ዝዛረብ ዘለኹ ስለዚ ትዝብልዎ ሲ ማዕርኽ እንደይ ናይ ፅሉላት ምዃኑ እውን ንምስትብሃን ስለዚ ብከምኡ እንድሕር ዳ ኮይኑ ሲ ብኡ እውን ዝውዳእ ኣይኮነን ስለዚ ካልኦት መፅውን ናህና እውን ክብሉ ክእሉ እዮም እንድሕር ከምኡ ኮይኑ ማለት there is no end to that ማለት እዩ ዓለም ኣብ ከምኡ ይሰርሕን እዩ ካብ ካልኣይ ውግዕ ዓለም ንድሓር ከምኡ ዝበሃል ነገረን ልዕላውነት ናይ ሃገር ኣይድፈርን እዩ ረድ ላይን እዩ ተወዲኡ ኤርትራ ልዕላዊት ሃገር ዝኾነ ቅንጣብ መሬት ልዕላዊ መሬት ናይ ኤርትራ ንካልእ ሃገር ዝውሃብ ኣይኮነን ማለት እዩ እዚ እቲ ተኣሽሙ ስለዚ ናይ ቀደም ታሪክ እንዳዘከርካ ኣነ ከምዚ ነረ ከምዚ እዮም ነረ መወዳእታ የብሉን ማለት እዩ ስለዚ ከምኡ ዝበሃል ነገር የለን ልክዕ ንኤርትራውያን ዝኾኑ መወከስታ እዞም ኩሎም እዚኦም ሕጂ ኣብ ኤርትራ at one time in the past ስለዝነበሩ ልክዕ ብስነ ሞጎት ናይ ኢትዮጵያ እንድሕር ኮይኖም እዚኦም እውን ኤርትራ ናህና እያ ክብሉ መሰሎም እንድሕር ደኣ ኢትዮጵያ መሰል እንድሕር ኣለዎም እዚኦም መሰሎም ማለት እዩ ስለዚ ክነስተባሃሉ ኣለና ብድሕሪኡ መግዛእቲ ናይ ኣውሮጳ ይመፅኡ ማለት እዩ
سلازي جبسي شحن شمنتين سنة 4 كاب شحن شمنتين سنة كلتن جميرو مالتي تناي ناي طليان جزعات أبي إرترا داس فحفحة ماتي مالتي زي تاريخ زي كم يقولوا ناي إرترا بوردر كم تحنص تراي بارت تريتي قال ما قال زي ناف تاريخ وصلنا جن تا بتي عزم أخوات جن تايو بدحري خاني دحري ناي تركاوين جبساوين دحر ناي جبساوين كا إيطالياوين مالتي إيطاليان إرترا جزيئتا سلازي كابشن تو اوفيشال مالتيو جن كابشن متسمنان كلتن جميرو مالتيو إرترا أتيم بدحريو شنشمتن تسعان إرترا بوملعا كمناتهم جزءات زأوجلو مالتي ترش شمتن تسعان كابو خصاب شعتن 4 حدا صنيحهم مالتي ندحر تقول لا بلك خصاب 6 عمت يخون مالتي سلازي حجي طليان نسو 6 عمت تخون اب إرترا سلصنحت مرت نا إرترا ناته يو ختبل تقول يا إثيوبيا دحر كلام تقبرالها طليان كلام زي تقولوا الحت مخناتل بدحر انجليز 10 عمت صنيحهم انجليزي وين كلام كور خليه مخنا 10 عمت إرترا محدره ما ولا بناي مجزيتነት ይሁን محدره ስለዚህ ኢትዮጵያውያን ንኤርትራ ናህና ያخብሉ ቀይሕ ባህራ ናህና ያخብሉ ወደባና ኤርትራ ናህና ያخብሉ ምንም ዝኾነ መምኽነይታ ይብሎም ጦባ መኽነይታ ይብሎም ፖለቲካ መኽነይታ ይብሎም ታሪኽ መምኽነይታ ይብሎም ማለት እቲ ካልኣይ ስኻ ህዝብ እዚ ነፂ ክትመስል እዚ ነፂ ክትመስል ኣፍሪቃ ከማያ ስለዚ እንድሕር ኣነ ንምሳሌ ሓደ ብሄር ኣብ ኤርትራ ዘሎ ምስ ኣብ ኢትዮጵያ ዘሎ ብሄር ሓደ ኢኻ ንሕሪልካዮ ሓደ ብሄር ኣብ ኤርትራ ዘሎ ምስ ሱዳን ዘሎ ብሄር ሓደ ንሕሪልካዮ ኣብ ኣፍሪካ ሃገር ዝበሃል የለን እቲ ኮንቲኒ ማለት ኣብ ሱዳን ዘሎ ብሄር ከዓ ምስ ማእከላይ ሪፐብሊክ ኣፍሪቃ ዝራኸባሎ ምስ ጫድ ዝራኸባሎ ምስ ኒጀር ዝራኸባሎ ምስ ሊብያ ዝራኸባሎ ምስ ግብፂ ዝራኸባሎ ስለ ሓደ ከዓ ክኾኑ ኣለዉ ንሳቶም ማለት እዩ ሓደ ኒጀር ዘሎ ከዓ ምስ ማሊ ኣሎ ምስ ቡርኪና ፋሶ ኣሎ ምስ ናይጀርያ ኣሎ ምስ ኣልጀርያ ኣሎ ጎን ማለት እዩ ስለዚ ኮንቲኒስ ስለዚ ኣብ ኣፍሪቃ ሃገር ዝበሃል የለን ስለዚ እዚ ዓለት እዚ ምስ ዝመስል እዚ ገለመለ ዝበሃል ሶማሊ ኣለኹም በዚ ዓፋር ኣለኹም በዚ ገለመለ ስለዚ ዓፋር ኣብ ዘሎ ቀይሕ በዓል ዓፋር ስለ ዘሎ ባሕሪ ስለ ሰቲስ ዘለኹም ዓበርካ ባሕር ክርዳዕካ ይኽእልኒ ኦነስትሊ ማለት ኣብ ፖለቲካ ኮፍ ዝበለ ህዝቢ መሪሕ ኣለኹ ዝብል ሰብ ከምዚ ዓይነት ሙጉት ከቕርብ ብጣዕሚ ማለት ዝሕፍር እዩ ኣነ ተም ኢትዮጵያውያን ማዕርክ እንዳይፈርሑ ይሓፍሩ ይኾኑ ከምዚ ዓይነት መራሒ መፅኢ ክዛረብ ከሎ እዚ ኣብ ፅፍሮም እያ ትኾኑ እየ ዝብል ማለት እዩ ከምኡ ዝበሃል ነገር የለን ዓለም ከምኡ ይሰርሕና ከምኡ ዝበሃል ነገር የለን ማለት እዩ ስለዚ ሕጂ እቲ ኩሉ ክብሎ ዝነበረ ምንም ባይታ ዘይብሉ ምንም ሳይንሳዊ መርገፅ ዘይብሉ ሓደ ኣእምርኡ ተረበፀ ዕብዳን ዝፀናወቶ ሰብ ተዘይኮይኑ ጥዑይ ሰብ ክብሎ ዝኽእል እውን ኣይኮነን ማለት ትረፍ ሃገር ዝመርሕ ሰብ ጥዑይ ሰብ ዝብሎ እውን ኣይኮነን እቲ ሕጂ ዘቕረቦ ግን ንሕና እዚ ንገብር ዘለና ግን እንታይ እዩ መመጎቲ ክኸውን እውን ዘይኮነ እዚ ግን ማዕረፍ እንታይ ሓሶት ምዃኑ እውን ንህዝቢ ብግልፂ ብሳይንስ ብመረዳእታ ንምርኣይ ኢና እዚ ተኣሽሙ ንገብር ዘለና ካልእ ሓደ እውን ዘቕርብዎ ማለት እዩ ንምሳሌ ናይ ባሕሪ ናይ ወደብ ተጠቃምነት ሕጂ ሓደ መደናገሪ ዝብልዎ ተጠቃምነት ኢና ወይ ገለ እዞም ሕጂ ኢትዮጵያ ዝብሎ ዘሎ ዋንነት እዩ ተጠቃምነት ኣይኮነን ናይ ባሕሪ ተጠቃምነት ናይ ባዕሉ ሕጊ ኣለዎ ከም በቲ ሕጊ መሰረት ከም ስምዕኻ ምስተን ሃገራት ስምዕ እዩ ዝኸይድ ማለት እዩ እዚ ሕጂ ኣክሰስ ዝሲ ዝበሃል እዚ ዓለም ለኻዊ ሕጊ ኣሎ ማለት እዩ ስለዚ ናይ ባዕሉ ሕጊ ኣሎ በቲ ሕጊ መሰረት ከዓኒ እተን ክልተ ሃገራት እታ ትሕልፍ ዘላን እታ ትሓልፍ ዘላን ተሰማሚዐን ዝገብርኦ ማለት እዩ ኩለን ማለት ናይ ባሕሪ ኣፍ ደገ ዘይብለን ሃገራት ብከምዚአን ዝሰርሓ ማለት እዩ ስለዚ እሱ ናይ ባዕሉ ሕጊ ኣሎ ስለዚ ኩለን መሰል ኣለዎም በቲ ሕጊ መሰረት ከዓ መሰለን ከረጋግፃ ክእላ ማለት እዩ ስለዚ ኢትዮጵያውያን ከምኡ ማለት እዩ ሕጂ እቲ መደናገሪ ሓደ ግዜ እቲ ወዲ በቃ ተረበፅ ኣእምሮ እንድዩ ሓደ በቃ ብንግዲ ይብል ንግዲ እኮ በቃ ገለ ይብል ድሓር ከዓ በቃ ንሕና ብዙሓት ኢና በቃ ንሕና ጠሚና ንበልዓኩም ኢና ይብለካ ማለት እዩ ሕጂ እንታይ ዝዛረብ ዘለዎ ይትፈልጠን ኢኻ ንግዲ እንድሕር ደኣ ኮይኑ ካብ ኢሳያስ ዝቐርብ የብሉን ቀለበት ተለዋወጡ ሰባት እዮም እኮ ብሓደ
ዊድድ ገይሮም ህዝቢ ከጥፍኡ ዝሰርሑ ዝነበሩ ሰባት እዮም ሕጅስ ብዛዕባ ናይ ወደብ ተጠቃምነት ክዛረቡ ክረኣዶ ዘይከኣሉ ደኣሞኒ ህዝቢ ምፅናት ከመይ ገይሮም ተረኣድዩ ስለዚ ንግድ እንድሕር ኮይኑ ዝብሎ ዘሎሲ ብቀረባ ምስቲ ቀለበት ዝተለዋወጦ ሰብሲ ክውድኦ ዝኽእል ዝነበረ እንዲ ግን እቲ ሚስጥር ምስቲ ይኮነ እቲ ትድልየት ውናነ ምውናን ዳ እምበሪ ተጠቃምነት ኣይኮነ ትሕቶ ሰብ ኤርትራዊ ክርድኦ ዘሎ ስለዚ እቲ ካልእ ስእልካ ንሃልኪ ንሽፋን ዝበሃል እዩ እንሶም ንኤርትራ ጎቢጦም ንኤርትራ ፍልሶም ባሕራን መሬታን ክውኑን እዮም ከምቲ ቀደም ዝብሎ ኤርትራ መሬታን ህዝባ የድልየናን ዝበሃል ነበረ ናቱ መቐፀልታ እዩ ካሊእ የብሉን ማለት የማን ፀጋም ዘይብሉ ንሱ እዩ ማለት ስለዚ ብዛዕባ ተጠቃምነት ከም ዘይኮነ ክርድኦ ክእል ኣለዎ እቲ ሰብ እቲ ካልእ ዝዛረብዎ ኣብዚ ጅቡቲ መዓት ሃገራት ኣለዋ እዚ ሕጂ ተኣሽሙ ዘለዎን ማዓስከር ዘለዎን ማለት ሕጂ ሓደ ካብቲ መመጎት ኢሎም ዘምፅዎ እዘን ማዓስከር ዘለዎን ኣብዚ ሲ ንጅቡቲ ክንዲዚአን ዝኸፍልዓ ኣነ ግን ብጅቡቲ ከእቱ ከውፅእ ክንዲዚአን ዝኸፍል ስለዚ ኣነ ስለምንታይ ዝያዳ ክፍል ሕጂ ክርዳእካ ይኽእልን እኮ በና ዓይነት ሳይንስ እዮም ዝዛረቡ እቶም ኢትዮጵያውያን ክርዳእካ ይኽእልን እቶም ኣብኡ በይዝ ዘለዎም ምስቲ ሃገር ተሰማሚዖም በይዝ ዘለዎም ማለት እዩ ስለዚ ወታደራቶም ገለድን ነታ መሬት እዮም ሊዝ እዮም ዝኸፍሉ ካልእ ጅቡቲ ትህቦም ሰርቪስ የለን ሊዝ እዩ ማለት እዩ ስለዚ ሕጂ እንድሕር ደኣ ናይ ሓደ ፖርት ሊዝ እንድሕር ደኣ ሂቦምካ እውን ባዕልካ ራን ትገብሮ ማለት እዩ እንድሕር ስምዕ ኣለካ ማለት እዩ እቲ ፖርት ግን ሰብ ዝውንዎ እንድሕር ኮይኖም ሰርቪስ እዮም ዝህቡካ ሰርቪስ እዮም ዝሸጡልካ ዘሎ ትገዝእ ኣለካ ማለት እዩ ስለዚ ሕጂ ክልቲኡ እቲ ዋጋ ዝኽፈል ተመጣጣኒ ይኮነ ካልኣይ ነገር በይዝ እንድሕር ኣለዉ ናይ ኣሜሪካ ሕጂ በይዝ ኣለዎ ኣብኡ ሕጂ ኣሜሪካውያን ኣለዉ ስለዚ ሕጂ ነቲ መሬት ዝኸፍልዎ ነቲ ክራይ ዝኸፍልዎ 600 ሚልዮን ገለመለ ኢሎም እቲ መሰረት ሓደ ዶክመንት ኮንፊደንሻል ኢንፎርሜሽን ኢሉ ሓደ ዝዛረብ ሰማዕኾሲ ነዚ ሕጂ ዝገብርዎ ዘለዉ ኢትዮጵያውያን መበገሲ ዝኾኖምሲ እቲ በይዝ ዘለዎን ሃገራት ዝኸፍልኦ ዋጋን ንሶም ከዓኒ ክእቱውን ከውፁን ብናይ ጅቡቲ ወደብ ከውፁን ክእቱውን ከውፁን ዝኸፍልዎ ዋጋ ኣወዳዲሮምሲ ዝያዳ ስለ ዝኸፍሉ እዮም ዝያዳ ንኸፈል ኣለና ዝብሉ ንስኡ መሰረቶም ክብል ሰሚዐ እዮም እዚ ኮንፊደንሻል ዶክመንት ናይ ኢትዮጵያ በፂሕን ዝበለ ሰብ ማለት እዩ ሕጂ እዚ ሕጂ ክወዳደር ዘይኽእል ክልተ ነገር ምውድዳር ማለት እዩ ከምዚ ዝበልኩካ እቶም በይዝ ዘለዎም እዞም ኩለን እዚአን ንበል ዘለዋን ኦፍሸር እውን ክኸውን ይኽእል እዩ ኣብቲ ኮስት እውን ክኸውን ይኽእል እዩ እቲ በይዘን ብትክክል ናይ ኩለን ኣይፈልጠን እየ ግን ፈረንሳይ ኣብቲ ኮስት ኣለዎም እተን ካልኦት ኣብኡ ኣብ መሬት ጥራሕ እውን ክኸውን ይኽእል እዩ ዋላ ናብ ተኣሽሙ ዘይብሉ ኣክሰስ ዘይብሉ ኮስት ክኸውን ይኽእል እዩ ብዝኾነ ግን ንእሽተይ መሬት እዮም ሕጂ ተኻርዮም ስለዚ እቲ መሰረት በይዞም ኣብኡ ገይሮሞ ኣሜሪካ 600 ሚልዮን እንድሕር ክኸፍሉ ኮይኖም ንኣብነት ማለት እዩ ኣሜሪካውያን ኣብኡ ኣለዉ ሕጂ እቶም ኣሜሪካውያን ኣብኡ ዘለዉ ጅቡቲ ሕጂ 600 ሚልዮን ጥራሕ ኣይኮነት ትረክብ እቶም ኣብኡ ዘለዉ ኣሜሪካውያን ኣብቲ ሃገር ይነብሩ ስለ ዘለዉ ሕጂ ኣብቲ ሃገር ዘውፅዎ ማለት ከተማ ከይዶም ዕዳጋ ክገብሩ ክእሉ እዮም ማለት እዩ ሬስቶራንት ክጥቀሙ ክእሉ ጅቡቲ ደቂ ጅቡቲ ክቆፅሩ ክእሉ ማለት እዩ ናይ ገዛ ሰራሕተኛ ኩን ካልእ ሰራሕተኛ ኩን ገለ ኩን ሰርቪስ ማለት እዩ ገለ ስለዚ ሕጂ ኣሜሪካውያን ገንዘብ የጥፍኡ ማለት እዩ ሕጂ እቲ ዝወፅእ ገንዘብ ሕጂ ዝጠፍእ ገንዘብ ነቶም ጅቡቲ እቶት እዩ ስለዚ ሓደ ሰብ ኣሜሪካውያን ቆፂሮሞ እንድሕር ይሰርሕ እንድሕር ኣሎ ኮይኑ እቶት ኣለዎ እቲ እቶት ከዓኒ ወፂኡ ዕዳጋ ይገብር ዕዳጋ ይሸይጥ ኣሎ ሕጂ ኣብቲ ቁጠባ እዚ ናይ ምብዛሕ ታራ ኣለዎ ማልቲፕላየር ኤፌክት ይበሃል ስለዚ ሕጂ ጅቡቲ እቲ ብክራይ ትረኽቦ ጥራሕ ዘይኮነሲ ናይዚ መክሰብ ስለ ዘለዋ ጠቅላላ ኣሜሪካ ዝኸፍልዎ ዘለዉ ወይ ከዓ ንጅቡቲ ዘርብሕዎ ዘለዉ ሕጂ ካብቲ ኢትዮጵያውያን ዝብሉ ሕጂ እንታይ እዮም ዝብሉ ኢትዮጵያውያን ክንእቱ ክነውፅእ 2 ቢልዮን ናይ ኣሜሪካ ዶላር ኢና ንኸፍል ኣሜሪካ ግን ነቲ በይዝ 600 ሚልዮን ጥራሕ ትኸፍል ስለዚ ንሕና 2 ቢልዮን ከፍል ከልናስ ኣሜሪካ እንዲ ትኸፍል ከመይ እዚ ፌር ኣይኮነም ማለት ንምንታይ ከም ዝብላ ማለት እዩ ክልቲኡ ይኸይድን እዩ ማለት እዩ ግን ካብኦም ተበጊሾም ሕጂ ባሕርን ሃና ክልወና ገለመለ ሕጂ እንድሕር በይዝ ደልዮም ምስተን ሃገራት ኣብኡ ዘለዋ ክራረዱ ይኽእሉ እዮም ምስ ሶማልያ ድዩ ምስ ኤርትራ ድዩ ምዛይሹ እዚ ናይ ክልተ ባይላተራል ዝምድና ወሳዲ እዩ ስለዚ ካልኦት ሃገራት መፅአን ኣብዚ በይዝ እናገበራ ንሕና ከመይ ጌርና ገለ እዩ ኣብኡ መፅኦም እኮ ብሓይሎም ኣይኮኑ ኣብኡ ኮፍ ኢሎም ዘሎ ኣብኡ እኮ ምስተን ሃገራት ተሰማሚዖም ብውዕል መሰረት ነቲ ውዕል ኣኺሮም እዮም ዝነብሩ ስለዚ ጅቡቲ ፈቂድሃሎም ይነብሩሎም ጅቡቲ ውፅእ ብትብሎም ከዓ በቲ ውዕል መሰረት ወፁ
اسراجن بحيلين جبت تزوركم بحيلين ارترا تزوركم بحيلين سمالات تزوركم سلامتاي انا يبزح انا حزب لني ولا مليونات اطفيق حسكم كومي نو حجي علم كاخو يسرحنا خم زبال لوجيك يلن مالتي ابزان نبر علم ايكون انسي منالبات ابكال بلانيت خمات هلا امام قعز يا تحشوكم اثيوبيان بري زي ابز علم تسرح يكونت ابزا زلنا علم مالتي نو سلازي زي حجي نبعلو ديستورت زخونه تعشمو مخانو كسمع اللي سبنا او اثيوبيا زياده تخفل كم قالت كن محقوم يوم قال زبل موجود كيتومصو كوم يكونن كلتي زمازاز النجر ايكونن مالت تبيجن ويت مالتي نو سلازي حجي زي حدا من تصار كاله انتايو እቲ ናይ ተጠቃምነት ክንዛረብ ከለና ንምሳሌ ብዓሰብ ኢትዮጵያውያን ይጥቀሙ ነይሮም ክጥቀሙ ይኽእሉ ነይሮም ዓሰብ ይኹን ዋላ ባፅዕ ናፃ ወደብ እዩ ነይሩ ሕጂ ኢትዮጵያውያን ንወደባት ኤርትራ ንኸይጥቀሙ ዝተሓስሙ ባዕሎም እዮም ገዲፎሞ ዋላ እቲ ድሕሪ ውግእ ክጥቀምሉ ይኽእሉ ነይሮም ምክንያቱ ናፃ ወደባት ክጥቀምሉ ግን እንታይ እዮም ገይሮም መስለካ ኢትዮጵያውያን ብናይ ኢትዮጵያውያን ቀመር መሰረት ናይ ኤርትራ ወደባ እንድሕር ተጠቒምና እዚ ኣብ ኤርትራ ዘሎ ስርዓት ገንዘብ ክረክብ እዩ ገንዘብ ረኺቡ ከዓኒ ክሕይል እዩ ስለዚ ንዑ ኣይንሕይልና ስለዚ ንዑ ገዲፍና ናብ ጅቡቲ ክንከድና ኢሎም ናብ ጅቡቲ ኮይዶም ብናቶም ድሌት ማለት ሕጂ ኣነ I don't have any problem ናቶም ምርጫ እዩ ክተገድዶም ኣይትኽእልን ኢኻ ማለት እዩ ግን እዚ ውሳኔ እዚ ሕጂ ሳቦታጅ ንባዕሉ ምክንያቱስ ናይ ኤርትራ ወደባት ንኢትዮጵያ ንምግልጋል ምክንያቱ ኤርትራ ብትሕቲ መግዛእቲ ኢትዮጵያ ስለ ዝነበረት ንኢትዮጵያ ንምግልጋል ኢንፍራስትራክቸር ካልእ ዝነበረ ማለት እዩ ስለዚ ነዛ ድኽመት እዚኣ ተጠቂሞም ኢትዮጵያውያን ንኤርትራ ንምህንሳይ ኢሎም ባዕሎም ተሓሲሞሞ ዝኸዱ ማለት እምበር ኣይተጠቐሙ ዝበሎም የለን ማለት ማለት ዝኾነ እቲ ብኤርትራ ዘሎ ስርዓት ንኤርትራ ጠቅሚ ነገር ይገብር ዶይገብርን ካልእ ሕቶ ይንሱ ማለት ግን ዝኾነት ሃገር ወደብ ሃልይዋት ወደብ ክትጥቀመሉ እያ ትደሊ ስለዚ ኣገልግሎት እያ ትሸይጥ ማለት እዩ ኣገልግሎት ሸጣ ከዓ ንክጥቀም ዝደሊ ማለት እዩ ስለዚ ኢትዮጵያውያን ክጥቀሙ እንድሕር ደልዮም ኣገልግሎት እያ ትሸይጥ ኤርትራ ማለት እዩ ነቲ ወደብ ከማን ብናፃ ፍሪ ተኣሽሙ እዩ ፖርቲ ከምኡ እዩ ነይሩ ማለት እዩ ስለዚ ሕጂ እቲ ፀገም ንሶም እምበር ኤርትራ ይኩን ኣይኮነትን ማለት እዩ እቲ ሓደ ሰብ ክርድኦ ዘለዎ ማለት እዩ እዚ ሕጂ ኤርትራ ዘሎ ስርዓት ከም ስለዝኾነ ሕጂ ነቲ ሓቂ ክንሽፍኖ ማለት ክሽፍነና ይብሉን ማለት እዩ ፍሪ ፖርት እዩ ነይሩ ኢትዮጵያውያን ባዕሎም እዮም ኣይንጥቀምን ኢሎም ገዲፎም ኸይዶም ሓደ እዚ እሱ ዝገበርሉ ምክንያት ከዓኒ ንሕና ተዘይተጠቒምናሉ ኤርትራ ምንም ክጠቕማ ይኽእልን እዩ ስለዚ ትርጉም ዘይብሉ እዩ ዝኸውን ዋላ ገመልኩም ኣስትይሉ ኢሎም እዮም ከይዶም ማለት እዩ እንድሕር ብከምኡ ወሲድናዮ ማለት እዩ ኣነ ሕጂ ፀገም የብለይ ምክንያቱስ ምርጫ ናቶም እዩ ክተገድዶም ኣይትኽእልን ኢኻ ተኣሽሙ ግን ሳቦታጅ ንባዕሉ ምክንያቱ እተን ወደባ ናይ ኤርትራ ካብ ኢትዮጵያ ንካልእ ክጥቀምለን ስለዘይኽእሉ እንድሕር ንሕና ገዲፍናዮ ፓራላይዝን ዝኾነ እዮም ኢሎም ማለት ስለዚ በዚ መሰረት ከምኡ ገይሮም ግን ሓደ ሕጂ ከነፅሮ ዝደለኹ ነዚ ጉዳይ ዝዘልዕሎ ዘለኹ ምክንያት ኤርትራ እውን ምርጫታት ኣለዋ እዩ ንሶም ጥራይ ኣይኮኑን ንሶም ምርጫ ስለ ዘለዎም ብጅቡቲ ክጥቀሙ ፀኒሖም ማለት እዩ ካልእ ምርጫ ብሞምባሳ ብዜላ ብበርበራ ብፖርት ሱዳን ክንጥቀም ክብሉ ክእሉ እዮም ምርጫ ኣለና ክብሉ ክእሉ እዮም የስ ምርጫ ኣለዎ ስለዚ ክመርፁ ከዓ ክእሉ እዮም እሱ ሕጂ ፀገም የብሉን ማለት እዩ ግን ንሶም ጥራሕ ኣይኮነን ምርጫ ዘለዎም ኤርትራ እውን ምርጫ ኣለዋ እዩ ሕጂ ኣብ ኤርትራ ዘሎ ፀገም ካሊእ እምበር እቲ ናይ ኤርትራ ወደባት ወይ ከዓ እቲ ገማግም ባሕሪ ንካልኦት ሃገራት እውን ጥቕሚ ስለ ዝህብ ኤርትራ ኣብኡ ሕጂ ማለት ነቲ ወደባት ኣማዕቢላ ንካልኦት እውን ክጥቀምሉ ክትገብር ትኽእል እያ ስለዚ ካብኡ እውን ክትረብሕ ትኽእል እያ ማለት እዩ ስለዚ ሕጂ ኣብነት መታን ክኾነና ነዚ ክሪአኩም ዝደለኹ እዚ እዚኣ እታ ኤርትራ ከምቲ ዓንተ ዝበልኩኻ ጌት ወይ ኤርትራ መእተዊ ናብ ኣፍሪቃ እዩ ካብ ኣፍሪቃ ከዓ መውፅኢ እዩ ናብ ማእኸላይ ምብራቅ ናብ ኣውሮጳ ቀረባ እዩ ብጣዕሚ ኣገዳሲ መትረብ እዩ እዚ ሕጂ እዚ ናይ ቀይሕ ባሕሪ ፀቢብ ስለ ዝኾነ እዚ ብኣሽሓት ዝቁፀራ መራኸብን ዝሓልፍቁ ማለት እዩ ሓደ ስለዚ ኤርትራ ኣብዚ ሕጂ እንታይ መክሰብ ኣለዋ እንድሕር ኢልካኒ እዚ ባሕሪ ናይ ኤርትራ ጥልቀት ዘለዎ ከባቢታት ኣሎ
ابز جماجم بحرنا ارترا تلك زلو زي حجي انتاي بحال حجي ديب ووتر بورت ارترا خسرح تخيل اذا كان منتاي تنعبيت مراخب حجي ملحقا كحلو قالو زخلا عميق تلك زلو ودب يزدلين مالتي سلازي نخمزي عينت مراخب اقلقلت زهب ودبات ارترا خسرح تخيل خبز خات كم تخيل مالتي زي حجي حدا بليش انا ارترا مخنات ابز خبابي ديب ووتر بورت يلا سلازي زين نحر تقبر نحر كيلكا يتم نوح من قد توقع عايزهم تعيشهم تقول عبيت مراخب زلهم معرفيهم ابز خون خيلي سلازي ارترا سيرفيس شيت مالتي خب تقم تخيل مالتي حدا يزي حجي مخنات بزي حلفا خا بزحات سلازخونا مالتي كالعي ازي بورت نا ارترا ما سواخون عسب يكون كالون تنكالت خبابي تازلون بورت خسر حلو زخيل كبابي ذات زلو كابو ناب كالوت حجرات معتو موت خون خيلي لمثالي ناب سودان حج خسلا ناب ارترا قرب كاب سودان بورت سودان تتقم ما سوا تتقم يقرب مالتي ولا حلقتهم تواداري ولا حساب جوبا زلون بزح في الله يكون كابورت سودان نجوبان كاب مساوا نجوبان زلد رحقت تمساسالي سلازي حج حساب جوبا ريحه دو سودان مالتينا حج امونغو زل ختماتات معت مالتي حسبو ناب ارترا قرب مالتي سلازي انت زبل زلخو اتي ارتراسي مرጫታት ውን ከም ዘለዋ ከተማዕውሎ እንዳዕዳ ክኢላ بقب ኢንቨስትመንት እንድሕተገይሩ እሞ ንጸጋታት ናይ ኤርትራ ወዲኑ ንምዕባለ ሃገር ዝሰርሕ ስርዓተ ምሕደር ኣብ ኤርትራ እንድሕተፈጢሩ እቲ ጸጋታት ናይ ኤርትራ እቲ ወይ ወደባት ናይ ኤርትራ ንኢትዮጵያ ጥራይ ዘገልግል ገርካ ምሕሳብ ጉጉይ ምዃኑ ሰብ መታን ክርዶ ኤርትራውን ምርጫ ከም ዘለዋ ከምቲ ኢትዮጵያ ምርጫ ዘለዋ ብብዙሓት ወደባት ክትጥቀም ምርጫ ዘለዋ ኤርትራውን ንብዙሓት ሃገራት ናይ ወደብ ኣገልግሎት ክሸይጥ ምርጫ ከም ዘለዋ ኤርትራው ክርዳእ ኣለዎ ማለት እዩ ስለዚ ኣብነት መታን ክኾነና እዚ ሕጂ ብጂኦፖለቲካዊ ቀማምጣ ብጂኦግራፊያዊ ቀማምጣ እዚ ኤርትራ ተደኩናቶ ዘለካ ብጣዕሚ ኣገዳሲ ስለ ዝኾነ ንምዕባለ ኣገዳሲ ተራ ከም ዝፃወት ብሕልፊ ኣብ መንጎ ሱዳን ኣብ መንጎ ኢትዮጵያን ኤርትራን እንድሕር ደኣኒ ሰላም እንድሕር ተፈጢሩ እሞ ዲሞክራሲያውን ሓይልታት ወይ ከዓ ዲሞክራሲያዊ ስርዓታት እንድሕር ተፈጢሩ ብዚ ከባቢ እዚ ሕጂ ኢኮኖሚክ ኦፐሬሽን ኤንድ ኢንቴግሬሽን ዝብሎ ዘለኹ ሕጂ እዚ ምዕራባዊ ሸነኽ ናይ ኤርትራ ደቡባዊ ምዕራብ ሰሜናዊ ምዕራብ ናይ ኢትዮጵያ እዚ ምዕራብ ትግራይ ዝበሃል ማለት እዩ ንጎንደር እውን ወሲካ ማለት እዩ እዚ ምብራቅ ናይ ሱዳን በዓል ገርገፍ እዚ ከሰላ ሓዊሽካ ዘሎ ከባቢ ብምልኡ بجيولوجيكال climatic condition كتري خلها عفينيت له تماساسالي بتعمق فرتايل كبابي سلازي زي حجي بحبار كوينا نزين كنمعو مو ابزي زلم ابزي زفر فريات كاني بقيه بحري زخل مالتي ناب عداغانا علم مالتي زقرب زي سلو زخونه مالتي سلازي ناي صرغاتاتن ناي بابور مسمراتن زرغيخا بقلطف بوحد واقع وصعيتات كتغعزه سلتخيل ابز خباب قيح بحر كعا زي فري تريد زون زبحال ناي ناس اناي مسنعن ندق موصي متون كبابي نحر غيركا ኤርትራ زياده تربحتكم تخليها سلتين هاجراتكم كربح يخلان زي قبر نحر كوين كن political commitment كل لو امونغو زين هاجرات ياتن ازخ قبر زغولو خاني ديمقراطيا سرعات نحر له طرح سلازي ديمقراطياዊ ስርዓታት ኣብ ዝኸባቢ እንድሕር ተሃኒፆም ዝያዳ እዚ ከባቢ እዚ እውን ክምዕብል ዝኽእል መጻኢ ዕድላትኩም ዘሎ እሞ ኤርትራ ኸ ዝያዳ ተረባሒት ምዃና ኤርትራዊ ክርዳእ ስለዚ ትዘለና ፀጋ ብዙሕ ምዃኑ ክርዳእ ከም ዘሎ ምስ ናይ ወደባትን ምስ ባሕሪ ተተሓሓዘ ብዙሕ ምዃኑ ሰብ ክርዳእ እየ ዝደሊ ንዑ እየ እዚ ዘምፆ ዘለኹ ምስቲ ሕጂ ሓደ እቲ ኢትዮጵያውያን በቃ كتقوموا لزدولي تايم نحنا تراي بقى نحنا عدوب مالسي ودبنا إرترا نحنا تزيت كمنا لكم ودب أيقونان ولا حنت تقبر أي خلني زبل موجود تخكل كم زي كونه إرتراون يتبقى أنت زيت تقوم هلو كالوت هاجرات قمالو يخلا مخانا مريج أهم زلوا إرتراون
ኤርትራዊ ክርዳዕ ዝደሊ ዘለኹ ታና መወዳእታ እዚያ ንምሳሌ ኣብነት እንድሕር ወሲድና ሕጂ እቲ ርሕቀታት ብኪሎሜትር ክትሪኦ ከለካ ኣብ መንጎ እዝን ተፈላለያ ወደባትን ተፈላለዩ ከባቢታት ዘሎ እንድሕር ሪኢካ በዚ መልክዕ ዝክነቅምጦ ንክእል ኢና ማለት እዩ ዓሰብ ሕጂ ንኣዲስ ኣበባ ዝቀረበ እዩ ካብተን ዘለዋ ወደባት ማለት እዩ ግን ብመንፅር ኤርትራ ክትሪኦ ከለካ ከዓ ካብ ምፅዋዕ ይኹን ካብ ዓሰብ ናብ ተፈላለየ ከባቢታት ናብ ኢትዮጵያ ጥራሕ ዘይኮነስ ናብ ካልኦት ከባቢታት እውን ናይ ወደብ ኣገልግሎት ክንሸጥ ንክእል ምኳንና በዓል ጁባ ከይተረፈ እውን ርሑቅ ከም ዘይኮነ ምስቲ ካልኦት ኣማራፂታቶም ዘለዎም ማለት እዩ ሕጂ ንምሳሌ ጁባ ካብ ላሙ ሕጂ ኣብ ኬንያ ማለት እዩ እዚ ካብ ኬንያ ናብ ጁባ 1803 ኪሎ ሜትር ርሕቀቱ ስለዚ ክንዲኡ ዝኸይድ ማለት እዩ ስለዚ ካልእ ምርጫታት ኣለዎም ጥራይ ንሱ ዘይኮነ ሕጂ ቶፖግራፊ ንባዕሉ እቲ ናይ ፅርግያ ኩነታት ናይ ባቡር ተኣሽሙ ኩነታት እንድሕር ደኣ እቲ ትራንስፖርቴሽን ኔትወርክ እንድሕር ብግቡእ እንድሕር ተሰሪሑ ብዙሕ ማለት ናይ ኤርትራ ወደባት እውን ክጥቀሙ ክእሉ እዮም ማለት እዩ ብዙሕ ኣይኮነን ሕጂ ንምሳሌ ናብ ጁባ 2653 እዩ ሕጂ ካብ ምፅዋዕ ናብ ጁባ ማለት እዩ ናይ ፖርት ሱዳን ናብ ጁባ ዘሎ እንድሕር ኸይድ ዳርጋ ተመሳሰሊ 2400 ሕጂ ብዙሕ ፍልል የብሉን ማለት እዩ ስለዚ ተወዳዳራ እዩ ማለት እዩ ስለዚ ኣብቲ ፐሪፈሪ ማለት ኣብቲ ዊዝን ዳት ዘሎ ከባቢ ከዓኒ ናብ ብዙሕ ቦታታት ንምሳሌ ሰሜን ኢትዮጵያ ብምልኡ ምፅዋዕ ማለት ዝቀረበ ማለት በዓል ጎንደር ሕጂ ኣዲስ ኣበባ ጥራይና ንብል ዘለና እምበር በዓል ጎንደር ባህር ዳር እቲ ናይ ኣምሓራ ከተማታት ናይ ትግራይ ከተማታት ብምልኡ ናይ ዓፋር ከተማታት ብምልኡ ምብራቅ ሱዳን ከሰላ ገዳርፍ እዚ ኩሉ ዋላ ክሳብ ኒያላ ኣብ ምዕራብ ሱዳን ዘሎ እዩ ማለት እዩ ኖ እንድሕር ሪኢኻ ኣለኒ መስለኒ ናብ ኒያላ ኣይረኸብኳን ማለት እዩ ሓስባ ነይረ ንሳ ዳፉር ማለት እዩ ስለዚ ሕጂ ዋላ ክሳብኡ ማለት እዩ ኖ ሕጂ ብተቃፃፃሊ ከዓ ዋላ ክሳብ ጫድ በቲ ሓደ ሸነክ ክትሪኦ ከለካ ካብ ጋልፍ ተኣሽሙ እንዲ ዝመፆም ማለት እዩ ስለዚ ካብ ቀይሕ ባሕሪ ምስትኡ ተመዛዝነ ከለካ ከዓ ካብ ቀይሕ ባሕሪ ይሓፅር ናብ ሰንትራል ሪፐብሊክ ኣፍሪካ ይኹን ዋላ ናብ በዓል ጫድ በዓል ኒጀር ገለ ማለት እዩ ኖ ስለዚ ሕጂ ኤርትራ ሰፊሕ እንድሕር ተማዕብሎ እንድሕር ክኢላ ሰፊሕ እውን ዕዳጋ ኣለዋ ማለት እዩ ምርጫ ኣለዋ ንሕና ጥራይና ናይ ወደብ ኣገልግሎት ክንገዝኣልኩም ንኽእል ንሕና ተዘይገዚእናልኩም ግን ጉም ኢልኩም ሆም ተርፉ ኢሎም ዝቅርብዎ ሙጉት ናይ ኢትዮጵያውያን እምበኽቱሽ ምዃኑ እዚ እውን ኤርትራውያን ክርድእዎ ነዚኣ ከዓኒ ምስዓ ወሲኸላ ዘለኹ ማለት እዩ ስለዚ እቲ መደምደምታ እንታይ እዩ መስለካ ሓው ደስ በለ እቲ ዝቀረበ ሙጉት ብኢትዮጵያ ምንም ሳይንሳዊ ዝኾነ ተኣሽሙ የብሉ መሰረት የብሉ ማለት ሓደ ተረበፅ ኣእምሮ ዘለዎ ተዘይኮይኑ ከምዚ ዓይነት ሙጉታት እውን ከቅርባ ይኽእልኒ ማለት ስለዚ ሕጂ እታ ኤርትራውያን ክርድእዋ ደልዮ ዘለኹ ኣነ ሕጂ እቲ ዋንነትን ተጠቃምነት ነንበይኑ ኮይኑ ሰብ ክርዳእ ኣለዎ ስለዚ ኢትዮጵያን ዝዛረቡ ዘለዉ ሕጂ ብዛዕባ ዋንነት እምበር ተጠቃምነት ከምዚ ይኮነ ስለዚ ንሱ ከዓ እቲ ዝበልናዮ ሕጂ ፀገም ስለ ዘለዎም ናይ ቁጠባ ፀገም ካልእ ስለ ዘለዎም ዘይኮነ እንታይ ደኣ ዋንነት ሕጂ ብዚ ሰዓት እዚ ህዝቢ ኤርትራ ተዳኺምሉ ዘሎ ሰዓት እዩ ስለዚ ንህዝቢ ኤርትራ ስዒርና ዋንነት ክነረጋግፅ ንኽእል ኢና ዝብል እምነት ሕጆም ንዋንነት ምርጋፅ እዮም ሕጂ ከምኡ ዝብሉ ዘለዉ እምበሪ ተጠቃምነት ንክረጋግፁ ይኮነን ወይ ከዓ ተጠቃምነት ስለዝሰዓኑ ቁጠባዊ ፀገም ስለ ዝገጠሞም ኣይኮነን ከምቲ ኩሉ ብዴታ ክነሪኦ ዝፈተና ብምሉእ ዝሕብሮ ነገር እንድሕር ኣሎ ንሱ እዩ ስለዚ እታ መደምደምታ እንታይ እያ እዚ ሕጂ ዝግበር ዘሎ ወስታ ኣብ ርእሲ ልዕላውነት ኤርትራ ዝግበር ዘሎ ወስታ ምዃኑ ኤርትራዊ ፈሊጡ ነዚ ክዳለወሉን ነዚ ወስታ እዚ ክበርዕን ዝኽእል ውዳቤን ንቕሓትን ክገብር ኣለዎ ብሸለል ዝረአ ይኮነን እቲ ናይ ስነ ኣእምራዊ ውግእ ኦረድ ተጀሚሩ እዩ ማለት እዩ ምክንያቱ ናይ ውግእ መሬትካ ናተይ እንድሕር ኢሉ እኳ ንሓደ ልዕላዊ መሬት ናትካ ናተይ እንድሕር ኢሉ እኳ ውግእ ኣውጅልካ ማለት እዩ ኣብ ኤርትራ እኮ ንቡር ስርዓት ስለ ዘይብልና ኢና እምበር ኢትዮጵያ እኮ ኣብ ኤርትራ ናይ ውግእ እኳ ኣውጃ እኮ ልዕላውነት ናይ ኤርትራ እኳ ደፊራ ዓሰብ ናተይ እንድሕር ኢላትካ
لعلاو مريتنا إرترا ناتي ندحرلك بحيلو كوسدو يدالله سلازي نايجز حتى خون خيلي مالتي قنت وققنا ويجلك الله مالتي سلازي عملوا إثيوبيا حجي يتي كله ماس ميديا كله مخناتو كلهم ጋዜጠኛታት ይኹኑ ማስ ሚዲያ አውትሌት ዘለዎም ይኹኑ ምሁራት ይኹኑ ካልኦት መምርሒ ተዋሂብዎም ብዛዕባ እዚ ጉዳይ እዚ ለይትን መዓልትን ክጉስጉሱ ኣብ ስና ኣእምሮ ናይ ኢትዮጵያ እዚ ባሕሪ ናህና እዩ ዝብል ኣብ ኣእምሩ ንክሕድር ለይትን መዓልትን እዩ ዝስራሓሉ ዘሎ ስለዚ ንሕና ኻ ብወገንና ነዚ ነገር እዚ ክነበርዐን ከዓ እዚ ልዕላዊ መሬት ናይ ኤርትራ ኣይብፅሓኩምን እዩ መሬትና ሕሊፍና ይንህብን ዝብል ሕጂ እውን ከም ቀደም ንመሬትና ሕሊፍና ይንህብና ቃለሲና ክንብል ክንክእል ኣለና እምበር ኣብ ነንሕደና ዝተሓናኹል ማለሲ መእሰሪ ዘይብሉ ዘረባታት እንዳብፃኻ ምስ ኣብይ ኮይና ዶ እዚ ክንገብር እዚ ካልእ ዶ ገለ ዶ እዚ ትርጉም የብሉ ማለሲ ክንዕሾ ይብልና ክወረካ እዩ ዝመፅእ ዘሎ ካልእ የብሉ ከምዚ ዘርአናዮ ሕጂ ፅቡቅ ጌርካ ማለት እዩ ዘርእስቲ ዘልዓልካ ዘርአናዮ እቲ ኩሉ ምስምስ ዝቐርብ ምስምስ ምዃኑ ስለዚ እቲ ትክክለኛ ምክንያት ከምኡ ዘብሎም ዘሎ ጎበጣ ምዃኑ ብትክክል ዘረጋግፅ እዩ ሕጂ እዚ ስለዚ ክጎብጠካ እየ እንዳበለካ ከፍርሰካ እየ ክዕንወካ እየ ልዕላውነትካ ክሕድገካ እየ እንዳበለካ ሕጂ ምስኡ ኮንካ ልዕላውነትክ ተድሕና ይትኽእልኒ ኢኻ ምስኡ ኮንካ ንኤርትራ ክተድሕና ይትኽእልኒ ኢኻ ንህዝቢ ኤርትራ ክተድሕና ይትኽእልኒ ኢኻ ስለዚ እንታይ ኢኻ ትብል ዘለኻ ስለዚ እቲ ከምኡ ዝብል ከምኡ ዝሓስብ ሰብ ነዚ ክስተውዕሉ ክኽእል ኣለዎ እንታይ ይብልኩም ዘሎ ማለት ስለዚ እዚ መረዳእታ ክፈጥርን ግቡእ መረዳእታ ሃልይዎ እቲ ሰብ ከዓ ብኡ መጠን ክዳለወሉን እቲ ተሓሳስብኡ ከስተኻኽልን ናቱ ተራ ክፃወት ይኽእል እዩ ዝብል እምነት ኣለኒ ብዝተረፈ ነቲ ኩሉ ትገብሮ ዓወትና ሳልጦን ንተሳተፍቲ ከዓኒ ከመስግኖም ይደሊ ፅኒልኩም ሰምዓኹምና ማለት እዩ ስለዚ هوفلي ከዓ ሓበሬታ ምናልባት ንዲስካሽን ኣብ ከባቢኹም ብዛዕባ እዚ ጉዳይ እዚ ያልዕልኩም ክትዝቱ ክዛረቡ ነንሕዲኹም ይህን ክትበሃሉ መበገሱ ክኸውን ይኽእል እዩ ዝብል እምነት ኣለኒ እሞ የቐኒየለይ ከኣኽለኩም ይደሊ ንኩሎም ነቶም ሰማዕቲ ብዚ ዘምሰኹም ንድሕሪ ሕጂ እውን ትሰምዕዎ ማለት እዩ የቐኒየለይ ሓው ደስ በለ ቴንክ ዩ ዶክተር ናይ ብሓቂ ዓብይ ትምህርቲ ኣይ ነው ነዊሕ ግዜ ኢና ጌርና ግን እቲ ፖይንቲ ጠቃሚ ስለ ዝነበረ ኣይተረዳእናን ኣይሰልቸዎ ሰብ የለን ብዙሕ ሰብ ይከታተል ኣሎ ብዙሕ ሰብ እውን የመስግን ኣሎ ብቲ ኮመንት ቅብልቲ እንታይ ኣደስ ዝበለትኒ መደምደምታ ዝሃብካያ ንዋንነት እዩ ዝብገስ ዘሎ ንጥቕሚ ይኮነን ንክጥቀመሉ ይኮነን ተቐንዲ ከምኡ ዓንተ ብዝበልካ ኢኻ ዝኾነ ሰብ ከዓ ናቱን መሬቱን ክህብ ድልየት ዘለዎ ሰብ ኣይኮነን ዋንነት ናተ እዩ ሂስትሪ ዶ ብኩሉ ንብሎ ፀኒሕና ኢና ብዳታ ገለፅ ፀኒሕካ ብሂስትሪ ገለፅ ፀኒሕካ ኩለን ክመፃና እየን ዋንነት ንዓይን ክብላ እየን ማለት እዩ ፅቡቕቲ መደምደምታ ናይ ብሓቂ ቴንክ ዩ ዶክተር ነዊሕ ሒዝናካ ቴንክ ዩ ኣብ ቀፃሊ እውን ሕቶታት ኣሎ ብዙሕ ሕቶታት ኣብ ዝፀሓፍዎ ግን ድሓን ኣብ ቀፃሊ ክነምፅኦ ደስ ይብለኒ ምክንያቱ ሒዝናካ ኢና ልዕሊ 2 ሰዓት ኢና ገረም ከም ዝበልካዮ ሪኢኻ ኣሽሙ ከምኡ እዩ ወጣት ይርኢኻ ወጣት መንእሰይ እዩ ሕጂ ዓለም ንመንእሰይ ትበል እዩ ሕጂ ሪኢኻዮ መንእሰይ ዝበለና በቃ ከምኡ ኢና ንገብር ማለት እዩ ዝኹም ዝበልኩሞ ይኹን ድሓን በቃ ኣብ ቀፃሊ ክንረኽበካ ኢና ብዙሕ ኢና ክንደልየካ ብዙሕ ንምሃር ስለ ዘለና ብዙሕ ሰብ እዩ ዝመሃር ዘሎ ዶክተር ታንኪ ብጣዕሚ ኣገዳሲ ኢኮኖሚካሊ ዳታ ክሳብ ዝኾነካ ኣዝዩ ብሉፅ ሳይንስ እዩ ካልእ የብሉን በቃ ሳይንስ እያ ኩላ ታተኣሽሙ መጀመርያ በቃ እዚኣ እታ ሳይንስ ስለዚ ኣብኡ እቲኻ ክትሪኦ ከለካ ከዓ እቲ ዝበሃል ዘሎ ከዓ እቲ ሓቂኸ እንታይ እዩ ማለት እቲ ሪያሊቲኸ እንታይ እዩ ዝምስክር እቲ ዴታ ከዓ እዚ እዩ እቲ ሓበሬታ ማለት እዩ ዘሎ ህሉ ማለት እዩ ስለዚ እቲ ዘሎ ምስቲ ሳይንስ ሓዊስካ ዝነግሮ ታሪክ እንድሕር ኣሎ ኮይኑ እቲ ኩሉ ዝበሃል ዘሎ መምክነታ መማሳመሲ ሓሶት ነቲ ትክክል ዝደልይዎ ንጎበጣ ክጎብጡ ዝብልዎ ዘረባ መዳናግር እንተዘይኮይኑ ኩሉ ማይ ዘይዕቁር ምዃኑ እምበኽቱሽ ምዃኑ እቲ ሳይንስን እቲ ዴታን ዘረጋግፅ ማለት እዩ ንስ ሰለስተ ኣርባዕተ መንገዲ ገርና ከዓኒ ማይ ከም ዘይዕቁር ከዓ ርኢናዮ ማለት እዩ ስለዚ እዚ ሳይንስ ይዛረብ ዘሎ ገብረ ይኮነን ወይ ደስ በለ ይኮነን ዝዛረብ ዘሎ ሳይንስ ይዛረብ ዘሎ
كاتشو يتا حبريتا يتزارب زلو سلازي مس حبريتا مس ساينس انت تقاچي خا تقاچي خا طرا خاطر قال تعيش مي بلان مالتي نو سلازي خما سلازي تا زبلكاي عام قدحان قرم يعني اللي نتعدمي نتي كله جزيهم وفيهم سمع صنعوا دحر حجون سمعوا زلنا خبري كجلس يدلي عني اللي ثانك يو دكتور بروخ سنبت نبونك هاجنا عرفتها ثانك يو بون غايبون على لفظي يا مكان يا سيمبل يا مكان يا خير ايزي 10 minutes حسن بالله بس كمان هيتودنا يس يس الله حوالته ما قال كاسبت مالتي حنقول تبارك ايش دكتور ثانك يو حبيبي قدام سنبت يا صبا بيلا ثانك يو ثانك يو